ደስ ይበልኩም፣ ሎሚ ንዓለም መድሓኒት ክርስቶስ ተወሊዱ እዩ፣ ንህዝቢ ኩሉ መድሓኒት ዝኾን ክርስቶስ ተወሊዱ እዩ፣ ደስ ይበልኩም ኢልዎም። ንመን? ንጓሶት። ኣብ ካልኦት ዓድታት ታሕሳስ 16 ወይ ዲሰምበር 25 እየን ቀዲመን ዘኽብራ። ንምንታይ እዩ? ሕዚ ከተማ ክትወፅእ ከለኻስ ፅሕድታት እኒኦ። ኣብቲ ፅሕዲ ኣብ ላዕሊ ኮኸብ ንገብረሉ። እታ ፅሕዲ እውን ከምዚ ፒራሚድ ነገር እያ። ንምንታይ ፒራሚድ ኮይና? ንምንታይ ካሊእ ዘይኮነ? ቅድሚ በዓል ልደት ለለዋ ሰለስተ ሰናብቲ ስብከት፣ ብርሃን፣ ኖላዊ ላተባሃሉ እዮም ልፅውዑና። ልምንታይ እዩ? ወኣስተማወቅዎ እስትንፋሰ ላህም ወኣድግ። ናይ ኣድግን ናይ ላሕምን እስትንፋሶም ይቆምዎ። ናይ ዕዉት ህይወት ሚስጥር እንታይ እዩ ትብሉ? መሬት ኣብ ኦርቢታ ንክትዘውር ዝወስደላ ዓመት ብሳይንስ እንፈልጦ 365 መዓልቲ ወይ ድማ ሓደ ዓመት ይወስደላ ዝብል ዝነበረ፣ እቲኣቶም ክንደይ ኢሎም ይሓስቡ ነይሮም? 365.25 መዓልቲ እዩ። ከም ኣብነት ኣብ ሕፃፅ ቀዲሞም ልተገነዩ ና ቲክቶከራት፣ ኢንፍሉዌንሰራት ነይሮም፣ ሓገዝ ላገበሩ ነይሮም። ግን ለለ ቤተ ክርስቲያንና ዓባይ እያ። ስለዚ ቀዲማ ክትበፅሕ ልግባኣ ቤተ ክርስቲያንና ክትኾን ኢና ንፅበ። ዝተፈላለየ ሰብ ልህቦ ርእይቶ ስለ ልኾነና። ሰላም፣ ከመይ ቀኒኹም ክቡራት ተመልከትና? እንኳዕ ልጎይታና ልመድሓኒትና ና ኢየሱስ ክርስቶስ ልደት በዓል ብሰላም ኣብፀሐኩም ኣብፀሐና ላበልና፣ ናዚ በዓል እዚ ሃይማኖታዊ ትርጓሜኡ እንታይ ይመስል፣ ከመይ ኸ ኢና ክነኽብሮ ልግባእ ልብል ነገር ኣስተምህሮ ክህቡና ና ቲኦሎጂ መምህር፣ መምህር ዳንኤል ሓጎስ ኣብዚ ኣብ ስቱዲዮና እዮም ልግነዩ። መምህር ዳንኤል፣ እንኳዕ ብደሓና መጻኹም፣ እንኳዕ ለብፀሐኩም። የቐንየለይ፣ ኣኽቢርኩም ስለ ዝጸዋዕኹምኒ የመስግን። ጎይታና ፈጣሪና እግዚኣብሔር ነዚ ሰዓት ስለ ዘብጽሐና ስሙ ዝኸበረ ዝተመስገነን ይኹን። ኣሚን። እዚ ፕሮግራም እዚ ክትመጹ ተለኹም ግዜኹም ሰዊእኹም ኢኹም መጺኹም፣ ኣኽቢርኩምና ስለ ልመጻኹም ብጣዕሚ ኢና ነመስግን። ባዕልኹም ብምፍላጥ ዶ ንጅምሮ? እሺ፣ የቐንየለይ። መምህር ዳንኤል ሓጎስ ይበሃል። ኣብ መቐለ ዩኒቨርሲቲ ክፍሊ ትምህርቲ ሲቪል ምህንድስና መምህር እየ። ከምኡ ድማ ኣብ ቅዱስ ፍሬምናጦስ መንፈሳዊ ኮሌጅ፣ ቲኦሎጂካል ኮሌጅ፣ ያው ንእሽተይ ንዓቕመይ ዝኸውን ንእሽተይ ትምህርቲ ተማሂረ ኣለኹ። ብተወሳኺ እውን ኣብ ደብረ ሰላም ቅዱስ ሚካኤል ቤተ ክርስቲያን የገልግል። እሺ፣ ካብ ለለና ኣቕርቦት ኣቱም ዶ ንብል ኣታ? ኣታ ተተባሂሉ እኹል እዩ። ጽቡቕ። እዚ በዓል እዚ ቅድም ኢልና ከምዚ ዝገለጽናዮ ጎይታና መድሓኒትና ኢየሱስ ክርስቶስ ዝተወለደሉ ዕለት ብምዃኑ ኢና ነኽብሮ። ጎይታና መድሓኒትና ኢየሱስ ክርስቶስ ክውለድ ተሎ ዝነበረ ቅጽበት እንታይ ይመስል? እሺ፣ በስመ አብ ወወልድ መንፈስ ቅዱስ አሐዱ አምላክ አሜን። ክብሪ ንዑ ይኹን። ጎይታና ኣምላኽና ኢየሱስ ክርስቶስ ቅድሚ 2018 ዓመት ኣብ ሓንቲ ንእሽተይ መንደር ቤተልሔም እትበሃል ክውለድ ከሎ ዝነበረ ኩነታት እንታይ ይመስል ክንብል ከለና፣ ንሕና ኣብዚ ዘለና ኾንና፣ እዚ ሚድያ እዚ ዝከታተሉ ዘለዉ ሰማዕቲ ብመንፈስ ንድሕሪት ንኺድ እሞ እታ ቤተልሔም እትበሃል ንእሽተይ መንደር ንሕሰባ። ቤተልሔም ማለት ኣብ ኢየሩሳሌም ትርከብ ንእሽተይ ሰፈር እያ። ካብዛ ሰፈር ድማ ኣብ እንዳ መሕደሪ ከፍቲ ወይ በዓቲ ዘሎ ቦታ ንሕሰብ። ንሱ ክንሓስብ ከለና እውን ቅድሚ ክርስቶስ ምውላዱ ዝነበረ ዘመን እውን ክነስታውስ ክንግደድ ኢና። ግን ቀጥታ እታ ክርስቶስ ተወለደላ ለይቲ ክንሓስብ ከለና፣ እቲ ኩነታት እኖና ቅድስቲ ድንግል ማርያም ናይ መውለዲኣ ግዜ ዝበጽሐሉ ኮይኑ፣ ግን ድማ እቲ ታሪክ ሕጽር ክነብሎ ኢና። ቅዱስ ዮሴፍ፣ ሓላዊኣ ሓጋዚኣ ዝነበረ ሒዝዋ ንክቁጸሩ፣ ከምዚ ሎሚ ቆጸራ ህዝቢ እንብሎ፣ ምስ ቤተሰቦም ክቁጸሩ ምስ ከዱ እቲ ናይ መውለዲ ሰዓት በጺሑ። ሕዚ እቲ ዝውለድ ጎይታ ኣምላኽ ኩሉ ነገር ኣብ ኢዱ ዝሓዘ፣ ካልእስ ይትረፍ ንዓለምሲ ከምዚ ገይሩ ኣብዛ መንጎ፣ ኣብዛ ከብዲ ኢዱ ዝሓዘ ጎይታስ፣ ዝውለድ ሰዓት በጺሑ፣ ግን መሕደሪ ቦታ ስኢኖም፣ ዘዕርፍሉ ቦታ ስኢኖም። ዝኾነ ኮይኑ እታ ለይቲ ንሳ ኣብ ሓደ በዓቲ መሕደሪ ከፍቲ ዘሎ ክርስቶስ ተወሊዱ። ክውለድ ከሎ ለይቲ እዩ ኢልና ሓሲብና ኣለና። ለይቲ እዩ ዝኒሆ እቲ ግዜኡ። ሕዚ ሰለስተ ኣካላት ኣለዉ ብጣዕሚ ዝለዓሉ። ሓደ ቅዱሳን መላእኽቲ፣ ካልኣይ ናይ ጥበብ ሰባት ሰብኣ ሰገል ዝበሃሉ፣ ሳልሳይ ድማ ጓሶት ከፍቲ እናጓሰዩ ዝሓደሩ። ሉቃስ ወንጌል ምዕራፍ 2 ማቴዎስ ወንጌል ምዕራፍ 1፣ ምዕራፍ 2 ዘሎ ታሪኽ ኢና ንወግዕ ዘለና ሕዚ። ክንሓስብ ከለናስ እቲ ዝውለድ ዘሎ ህፃን እዩ። በቃ ህፃን ሓቒፋቶ፣ ካብ እንኦ ድማ ከምዙ ንእሽተይ ህፃንስ ፀባ ይእልሽ ነይሩ። ልክዕ ቆልዓ ተወሊዱ ካብ እንኦ ፀባ ክሰቲ ዳምዳም ናብዚ ናብዚ ከም ዝብል፣ ግን ድማ ጎይታ ተመልከቲ። እቲ ተወለደ ህፃን እዩ፣ ካብ እንኦ ጡብ ይጠበሎ፣ ግን ኣምላኽ ስለ ዝኾነ፣ ጎይታ ስለ ዝኾነ ድማ ካልኦት ዝመፁ ኣለዉ። እቲ ኣምላኽነቱ ተረዲእዎም ዝመፁ ኣለዉ። እቲ ፈለማ ንሪኦ ህፃናት ወይ ጓሶት ከፍቲ እናጓሰዩ እንዳሓደሩ ነይሮም። ሕዚ ምእንቲ ንሰማዕቲ ምርዳእ ክምቹ ብቐሊሉ ክርስቶስ ዝውለደሉ ዘሎ ኣብዚ ቦታ እዚ ኢልና ንሕሰቦ እሞ፣ እቶም ጓሶት ድማ ርሕቕ ኢሎም ኣብ ካሊእ ቦታ ኣለዉ። ሕዚ ለይቲ ጓሶት እናጓሰዩ እናሓለዉ ዝነበሩ ብርሃን በሪሁ ኢሎም ኣብቲ ከባቢኦም በለጭ ኢልዎም፣ ብጣዕሚ ከቢድ ብርሃን። ኣብቲ ክርስቶስ ተወለደሉ ዘይኮነ ኣብቲ ጓሶት እኒሄውሉ። ድሓር ደንጊፆም። እዚኣቶም ጓሶት እዮም፣ ከፍቲ ምሕላው እዮም ዝፈልጡ። እዚ ብደንብ ምእንቲ ክርድአና ናይ ጓሳን ናይ ከፍቲ ምሕላውን ዘሎ ነገር ምርዳእ የደሊ። በቃ ከፍቲ እናሓለዉ ሓዲሩ ህራስ መፂእዎ፣ ሃሪሱ ዝነበረ ጓሳስ ድሓር ብርሃን ክበርሆ ከሎ እንታይ መፂእና ኢሎም ደንጊፆም። ክሓስቡ ዝኽእሉ፣ ጓሳ ክሓስብ ዝኽእል ወይ ከፍተይ ዝወስድ መፂእኒ ክበልዐለይ ወይ ዝኾነ ብዙሕ ግዜ ዝጭነቕ እንስሳ ከይበልዐሎም ወይ ሰብ ከይሰርቀሎም እዮም ዝሓስቡ። ብልጭ ምስ በለ ግን ደስ ይበልኩም፣ ሎሚ ንዓለም መድሓኒት ክርስቶስ ተወሊዱ እዩ፣ ንህዝቢ ኩሉ መድሓኒት ዝኾን ክርስቶስ ተወሊዱ እዩ፣ ደስ ይበልኩም ኢልዎም። ንመን? ንጓሶት። ሕዚ ብቱ ቋንቋ ንሕና ንፈልጦ እዚ ቃል እዚ ክንገሮም ዝግብኦም ንነገስታት፣ ንዓበይቲ ክንገር ነይርዎ። ግን ምስጢር ስለ ዝነበረ ነቶም ጓሶት ዝተንዓቑ ዝወደቑ ሓፍ ከብል ስለ ዝመፀ ጎይታስ ነቶም ጓሶት ነጊርዎም። ድሓር ኣብ ቤተልሔም ክርስቶስ ተወሊድልኩም ኣሎ፣ እንሆ ምልክት ክኾነኩም እዩ፣ ኢዱ ተጠቕሊሉ ኣብ ናይ ከፍቲ መሕደሪ ክትረኽብዎ ኢኹም ዝተባሃሉ ክሳዕ እቲ ጎይታ ዝገለጸልና ንርእስ ናብ ቤተልሔም ንኺድ ኢሎም ከይዶም። ድሓር ከይዶም ኣብኡ ዕልል ኢሎም ተሓጒሶም ደስ ኢልዎም ዘሚሮም። ሓደ። ካሊእ ድማ ካብ ርሑቕ ምብራቕ ወይ ድማ መፂኦም ዝበሃሉ ሰብኣ ሰገል እናበልና ንፈልጦም ብዙሕ ግዜ። እዚኣቶም ክርስቶስ ከም ዝውለድ ትንቢት ነይሩ እዩ። ተዓንቶ ዝበልኩ ቅድሚ ክርስቶስ ምውላድ እንታይ ነይሩ ክንብል ከለናስ ዓለም ኣብ ፅቡቕ ኣይነበረን። ብጣዕሚ ኣብ ክፉእ ዝበሃል ናብራ ነይሩ። ካሊእ ሲትረፍ እቶም ፅድቂ ዝሰርሑ እኳ ፅድቂ ሰሪሖም ፅድቅናሲ ይብል ኢሳይያስ። እታ ፅድቅናሲ ከም መርገም ጨርቂ ተቖፂራ። ፅድቂ ሰሪሑ እውንስ ምንም በረከት ዘይረኸበሉ ግዜ ነይሩ። ናይ ክርስቶስ ምውላድ ፍሉይ ዝገብሮ እቲ ቅድሚ ክርስቶስ ዝነበረ ነገር ክንሓስብ ከለና እዩ። ሕዚ እዞም ሰባት እዚኣቶም ክርስቶስ ከም ዝውለድ ብትንቢት ይፈልጡ ስለ ዝነበሩ፣ እናቆፀሩ ስለ ዝነበሩ ካብ ርሑቕ ቦታ መፂኦም። ናብቲ ርሑቕ ቦታ ምስ በፅሑ ብምንታይ መፂኦም ክንብል ከለናስ ኮኾብ መሪሕዎም። ገለገሊኡ እንዲያውም ናይ ቤተክርስትያን ኣንድምታ ገለገሊኦም ኮኾብ ዘምልኹ እውን ነይሮም ኢሎም ዝትርጉሙ ኣለዉ። ግን ኮኾብ እናመርሐ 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 ወሲድዎም። ቤተልሔም ከባቢ ምስ በፅሑ፣ ኣብቲ ኢየሩሳሌም ምስ በፅሑ ሄሮድስ ዝበሃል ንጉስ ነይሩ። ሽዑ ኣይቴ ሃሎ ንጉሰ እስራኤል ዘተወልደ፣ ተተወለደ ናይ እስራኤል ንጉስ ሰብ የሎ፣ ኣምሃ ክንህቦ፣ ውህብቶ ክንህቦ ኢሎሞ። ሕዚ እቲ ሄሮድስ ንጉስ ስለ ዝነበረ ኣነ እናሃለኹ ዶ ካሊእ ንጉስ ይለዓል እዩ፣ ካሊእ ንጉስ ዶ ይነግስ ኢሉ ሓሲቡ። ተመልከቲ፣ እቶም ብሉይ ኪዳን ዝነበሩ ነቢያት ክርስቶስ ንዓ ተወለደልና እናበሉ ይልምኑ ነይሮም። እዚ ሄሮድስ ድማ እንታይ ሓሲቡ? ንጉስ ምስ ሰምዐስ፣ ገና ህፃን እናሃለወ እኮ እዩ፣ ንጉስ ተወሊዱ ኣሎ ምስ በልዎስ ንግስናይ ክወስደኒ እዩ፣ ካብ መንበረይ ከውርደኒ ኢሉ ሓሲቡ። ሓር እንታይ ኢልዎም ንኣቶም? እምበኣር ኪዱ እሞ ምስ ረኸብኩሞ ሰጊድኩም ምስ ተመለስኩም ብዙይ ንዑ ኣነ እውን ክሰግደሉ እየ ኢልዎም። ሓሲብዎ ዝነበረ ካሊእ እዩ ነይሩ። ዝኾነ ኮይኑ ሰብኣ ሰገል ከይዶም ናብታ ክርስቶስ ተወለደላ ቦታ ክበፅሑ ከለዉ ክርስቶስ ምስ ረኸቡ እቲ ኮኾብ ኣብታ ቦታ ንሳ ምስ በፅሐ ደው ኢሉ ርእይዎም። ናብ መርሐ ምፅእዎም ዶ ኢልና ኣለና? ኣብኣ ምስ በፅሐስ ብርሃን ኣብሪሂሎም ከይዶም ወርቂ፣ ዕጣን፣ ከርቤ ኣውፅእ ኣቢሎም ሂቦምዎ። እንዲያውም ፅባሕ ሕዚ ልደት ዝዝመር ኣንፈርኣፁ ሰብኣ ሰገል፣ ሰብኣ ሰገል ሽዑስ ኣንፈርኣፁ ማለት ዘሊሎም ክርስቶስ ምስ ረኸቡ ማለት እዩ። ደስ ኢልዎም ተሓጒሶም፣ እምበኣር ንስኻ ንጉስ ኢኻ ኢሎም ወርቂ፣ ካህን ኢኻ ኢሎም ዕጣን፣ ፅባሕ ድማ ሞይትካ ዓለም ክተድሕን ኢኻ ኢሎም ከርቤ ሂቦሞ። ብዙሕ ትርጓሜ ኣለዎ። ሕዚ ከይሰፍሐና ናብኡ ከይኣተና። ሕዚ ተመልከቱ እስኪ፣ ህፃን ኣብዚ ተሓቒፉስ መን ግን ይሰግደሉ ኣሎ? ነገስታት። ነገስታት እዮም ነይሮም እቶም ካብ ርሑቕ ምስራቕ ዝመፁ። እቲ ሓደ ንጉስ ሄሮድስ ንኽቐትሎ ይሓስብ ኣሎ። እዚኣቶም ድማ ካብ ርሑቕ ዝመፁ ደስ ኢልዎም ተሓጒሶም ማለት እዩ። ሕዚ ናይ ሎሚ ንጉስስ ናብ ሓደ ህፃን ከይዱስ ይዝምር ዶ ይሰግድ ዶ ይዘልል ዶ ክንሓስብ ንኽእል ኢና። እቲ ተወሊዱ ዝነበረ ግን ህፃን ጥራሕ ዘይኮነስ ኣምላኽ እዩ እሞ እቶም ሰብኣ ሰገል ዝበሃሉ ሰለስቲኦምስ ዘሊሎም። ሎሚ ቤተ ክርስቲያን እዚ መዝሙር እዚ ክዝመር ከሎ እቲ መዝሙር እውን በቃ እናዘለልካ ሓፍ እናበልካ ደስ ኢልካ ኢኻ ትዝምሮ። ኣንፈርኣፁ ሰብኣ ሰገል ኣምሃሆሙ መድምመ፣ መሐጎሲ ዘድንቕ ስጦታ ሒዞም መፂኦም። እቲ ሳልሳይ እንሪኦ እዚ ሕዚ ተመልከቱ፣ ቅዱስ ዮሴፍ ኣሎ፣ እመብርሃን ድንግል ማርያም ኣላ፣ ህፃናት ክዝምርሉ፣ ጓሶት ክዝምርሉ ይረኣዩ ኣለዉ። ካብ ካሊእ ቦታ ዝመፁ ነገስታት ወይ ናይ ርሑቕ ሰባት ሰብኣ ሰገል ዝበሃሉ እውን ክዘልሉ፣ ክሕጎሱ፣ ስጦታ ክህቡ፣ ውህብቶ ክህቡ ይምልከቱ ኣለዉ። ሳልሳይ ድማ መላእኽቲ። ሕዚ ብዙሕ ሰብ ዝጨንቆ ናይ ነገረ ክርስቶስ ብጣዕሚ ዝደንቕ፣ ክርስቶስ ኣብ ናይ ድንግል ማርያም ማህፀን እናሃለወ፣ ብስረፍቲ ቤተልሔም እናሃለወስ ዓለም መን የመሓድራ ነይሩ ኢሉ ዝሓስብ ሰብ ኣሎ። ኣምላኽ እንድሕር ኮይኑ ደኣ እሞ እቲ ዓለም ከ መን የመሓድራ ኣሎ? ምኽንያቱስ ኣብ ቤተልሔም እያ ኮፍ ኢሉ እኒሆ ኢሉ ዝሓስብ ሰብ ኣሎ። ንሱ ብዝተፈለየ ኣካሉ ደኣ ቤተልሔም እኒሆ እምበር ኣምላኽ እዩ፣ ካብ ኣምላኽነቱ ኣይጎደሎን። እንዲያውም ናይ ቤተክርስትያን ትምህርቲ ከምዚ ናይ ዓይኒ ጥቅሻ እንብላ፣ እዚኣ መስ ኢልና ነውፅኣ፣ ከም ኣኳስ ካብ ኣምላኽነቱ ኣይወረደን። ብዝተፈለየ ኣካሉ ኣብ ቤተልሔም ኣብ ድንግል ማርያም ማህፀን ሓዲሩ ኣብ ቤተልሔም እኒሆ። መላእኽቲ ንሰማይ ቁልሒ እንተበሎ ኣብ መንበሩ እኒሆ። ኣብ ቤተልሔም ድማ ሰብኣ ሰገል ከመስግንዎ፣ ጓሶት ክዕልልሉ ይርኢ ኣለዉ። ስብሐት ለእግዚአብሔር በሰማያት ወሰላም በምድር። ኣብ ሰማይ ሰላም ንእግዚአብሔር ይኹን፣ ስብሐት ይኹን፣ ኣብ ምድሪ ድማ ሰላም ይኹን ዝብል መዝሙር ዘሚሮም። ሕዚ ኣብታ ንእሽተይ በዓትስ፣ ኣብታ ንእሽተይ በዓቲ፣ እዛ ታሪኽ እትቕይር ንእሽተይ በዓቲ፣ እዞም ኩሎም ይኾኑ ኣለዉ። ብተወሳኺ ድማ ኣብቲ በዓቲ ንሱ ምስ ተወለደስ፣ ሕዚ ቆልዓ ክውለድ ከሎ እንታይ ይግበር ንፈልጥ ኢና። እዚ ሕዚ እኒሄናዮ ወቕቲ ናይ ቁሪ ወቕቲ ምዃኑ ንፈልጥ ኢና። ድንግል ማርያምስ እንታይ ከዲናቶ ንወዳ? እንታይ ኮን ቀሪባትሉ? ቆልዓ ህፃን ክውለድ ከሎስ እንታይ ይቕረበሉ ንፈልጥ ኢና። ሎም ሓራስ እያ ኣላ ተተባሂሉስ እንታይ ሒዝካ ይኽየድ? ክንደይ ንጎይ። ብጣዕሚ ዝገርም። ካሊእ ስለ ዘይነበረ ንሳ ጨርቂ ገይራ ጠቕሊላቶ። ኣድግን ላሕምን ድማ ብስትንፋሶም ኣሚቖምዎ። ኣበይ ተወሊዱ ኢልና ኣለና? ኣብ መሕደሪ ከፍቲ ዶ ተወሊዱ? እቶም ኣብኡ ዝነበሩ እፍ እናበሉ ብስትንፋሶም ኣሚቖምዎ። ቅዱስ ያሬድ ከምኡ ይብል። ወኣስተማወቅዎ እስትንፋሰ ላህም ወኣድግ። ናይ ኣድግን ናይ ላሕምን እስትንፋስ ኣሚቖምዎ። ሓደ ዓብዪ ምስጢር ነይርዎ። ኣይ ሰብ ኣይፈለጠካን እምበር ንስኻ እኮ ኣምላኽ ኢኻ። ሕዚ ኣድግን ላሕምን እንታይ ከመይ ገይሮም ከምኡ ይገብሩ? ግን ናይ ፍጡራን፣ ናይ እግዚኣብሔር ፍጡራን ስለ ዝኾኑ ንሳቶም ድማ ብእስትንፋሶም ንመን የሙቕዎ ነይሮም? ንክርስቶስ ኣሚቖም። ስለዚ ክርስቶስ ተወሊዱ ክንብል ከለና እቲ ስእላዊ ነገር ክንሪኦ ከለና ኣብዛ ንእሽተይ በዓቲ እዚ ይኸውን ነይሩ። ወንጌላዊ ሉቃስ እንታይ ይብለና? እዚ ኩሉ ክኸውን ከሎ ግን ድንግል ማርያምሲ ብልባ ኩሉ ትሕዞ ነይራ። ገሪምዋስ ተደሚማ ሱቕ ኢላ ትሪኦ ነይራ። ዮሴፍ ድማ ዋ እቲ ምስኣ ዝኒሆ ክርስቶስ ትትወልዶ ዘላ መን ምዃኑ ዝፈልጥ ዘሎ ሕዚ ኣምላኽ ምዃኑ ይፈልጠ ነይሩ። መጀመርያ ጸኒሳ ክበሃል ከሎ ሓዲግዋ ከድ ኢሉ ነይሩ። እንዲያውም ሕጹያ እናተባሃለ ዝመጽእ ስለ ዘሎስ ሓዲግዋ ከድ ሓሲቡ ዝነበረ ከምዚ ካብ ካሊእ ዝጸነሰት መሲልዎ ደንጊጹ እዩ ነይሩ። ትተጸነሰ ግን ዝጸነሰቶ ካብ ግብረ መንፈስ ቅዱስ እዩ እሞ ኣይዞኻ ኣይትፍራሕ ተባሂሉ ነይሩ። ሕዚ ናይ ግብረ መንፈስ ቅዱስ ነገር እቲ መጀመርያ ጽንሲ እናሃለወ ተረዲእዎ ዝነበረስ ሕዚ ብተግባር ድማ ርእይዎ። መላእክቲ ከመስግኑ ከለዉ፣ ሰብኣ ሰገል ክዝምሩ ከለዉ፣ እቶም ጓሶት ድማ ክዘሉ ከለዉ፣ ኣድግን ላሕምን ድማ ብስትንፋሶም ከሙቕዎ ከለዉ ምስ ረኣየ ዮሴፍ ይርእዮ ነይሩ። እዚ ኩሉ ኣበይ ይኸውን ነይሩ? ኣብዛ በዓቲ። ሕዚ ክርስቶስ ተወሊዱ ክንብል ከለናስ መላእክትን ሰባትን ብሓደ ዘመሩሉ። ተመልከት፣ እቶም ጓሶት ምስ መላእክቲ ዘሚሮም። እቶም ካብ ርሑቕ ዝመጹ ነገስታት ንክርስቶስ ዕጣን፣ ከርቤ፣ ወርቂ ዝገበሩሉ። እንስሳት እውን ከይቀረዩ፣ ቅዱስ ያሬድሲ ብናይ ክርስቶስ ልደት እንስሳት ከይቀረያ ደስ ኢልዎን እዩ ዝብል። ሓቁ እዩ። ምኽንያቱ ዝርድኦን ዝፈልጦ ነገር ስለ ዝነበረ፣ ብናይ እግዚኣብሔር ሓያልነት፣ ብናይ እግዚኣብሔር ጥበብ ዝተረድአ ነገር ስለ ዝነበረ፣ ኣብታ ክርስቶስ ተወለደላ ቅጽበት ስእላዊ ክንሪኣ ከላስ ኣብ ንእሽተይ በዓቲ ግን ድማ ዓብዪ ምስጢር ዝሓዘት። እዞም ኩሎም ኣበይ ተኸናዊኖም? ኣብ እንዳ መሕደሪ ከፍቲ። ንቶም ህፃናት ኣብ እንዳ ንጉስ ተዝውለድ ነይሩ ክርስቶስ፣ ጓሶት መን የቕርቦም ናብኡ? እቲ ዘብዐኛ ወይ እቲ ዋርድያ የቕርቦም፣ ችሉ ድሕር በል ክብሎም ነይሩ። ዋላ ነቶም ካብ ርሑቕ ዝመፁ እውን ናብ እንዳ ንጉስ ክመፅእ እንተኾይኑስ ፕሮቶኮል ሓሊኻ ዶ፣ መታወቂያ እኒሄካ ዶ፣ እዚ ኩሉ ክበሃል ነይሩ። ግን ሓደ ኣብቲ እንዳ ንጉስ ተዝውለድ ነይሩ ኣድግና ላሕሚ ሰበይ ክርከባ ነይረን። ግን ኣብቲ መሕደሪ ተወሊዱ እዞም ኩሎም ምስጢራት ንምልከት። ስለዚ ሕፅር ብዝበለ ክርስቶስ ክውለድ ከሎ እታ ስእላዊ ነገራት ቅፅበታ ዝነበረት ክንሪኣ ከለና እዚኣ ነይርና። እስኪ ሕስብ ነብል እሞ ሕዚ ጎይታ ኮይኑስ ናይ እንኡ ጡብ ይጠቡ ነይሩ። ከመይ ዝበለ እዩ? ከመይ ዝበለ ጡብ እዩ? ድንግል ማርያም ኢና ንሓስብ። ኣብ ናይ እንኡ ድንግል ማርያም ሕቑፊ ኣብዚ ተሓቒፉ ነይሩ። እሱ መለኮት ተዋህዶ ስጋ እዩ። ሓያል ኣምላኽ እዩ። እዚ መለኮት እዚ ድንግል ማርያም ኣቂፋቶ። 9 ወርሒ ማህፀና ተሸኪማቶ፣ ሕዚ ድማ ጡባ ተጥብየላ። እመብርሃን ቅድስቲ ድንግል ማርያም ምስ ልደት እትለዓለሉ፣ ምስ ክርስቶስ እትለዓለሉ ጉዳይ እዚ እዩ። ከመይ ገይራ ክኢላቶ? እንዲያውም ቅዱስ ኣባ ሕርያቆስ ንስኺ ንእሽተይ ህፃን እናሃለኸሲ ሓዊ ዝኾነ ክርስቶስሲ ኣበይ ክቕሚጥክዮ ነይርኪ ይብላ። እዚ መዓዝ ተወሊዱ? ሕዚ ኣብ ቤተልሔም ተወሊዱ ንብሎ ኣለና። እዚ ክንብል ንኽእል ኢና። ንምንታይ እዩ ጎይታና ኢየሱስ ክርስቶስ ናይ ሰብ ስጋ ለቢሱ መፂኡ? ብጣዕሚ ፅቡቕ። ንምንታይ ለቢሱ ክርስቶስ? ሕዚ ንድሕሪት ንምለስ እሞ ፅቡቕ እዩ። ልደት ክነልዕል ከለና ክርስቶስ ንምንታይ ናይ ሰብ ስጋ ለቢሱ ክንብል ከለና ናብ ኣዳም ኢና እንምለስ። ኣዳም ኣብ ገነት ይነብር ነይሩ። ትእዛዝ እግዚኣብሔር ጥሒሱ፣ ሰማዕቲ እውን ብቐሊሉ ንምርዳእስ እግዚኣብሔር ብላዕ ኣይትብላዕ ዝበሎ እፅ ነይራ። እታ እፅ ንሳ በሊዑ ትእዛዝ ፈሪሱ። ትእዛዝ ምስ ኣፍረሰ ናብዚ ናብ ናይ መከራ ቦታ ወሪዱ። ሕዚ ኣዳም ተሂብዎ፣ ኣብ ገነት ተሂብዎ ዝነበረ ትእዛዝ ዘይፈጸሞም ነይሩ። ኣይትግበር ዝተባሃሎ ኣይገበረን። ጽድቂ ማለት ግበር ዝተባሃልካዮ ምግባር እዩ፣ ኣይትግበር ዝበልካዮ ድማ ዘይምግባር እዩ። ጽድቂ ማለት ክልቲአን እየን ዝሕዛ። ሕዚ ኣይትብላዕ ዝተባሃሎ በሊዑ ነይሩ። ብምዃኑ እውን እቲ ኣዳም ክትግብሮ ዘይከኣለ ክርስቶስ ሰብ ኮይኑ፣ ፍጹም ሰብ ኮይኑ ንኸርእዮ። ኣምላኽ ሕዚ ናይ ምስጢረ ስጋዊ ዝበሃል ሓደ ዓብዪ ትምህርቲ ኣለና ኣብ ቤተ ክርስቲያን። ከምቲ ኩሉ ሰብ ዝፈልጦ ሓሙሽተ ኣዕማደ ምስጢር ይበሃሉ። ምስጢረ ስላሴ፣ ምስጢረ ስጋዊ፣ ምስጢረ ጥምቀት፣ ምስጢረ ቁርባን፣ ምስጢረ ትንሳኤ ሙታን ይበሃሉ። ምስጢረ ስጋዊ ኣምላኽ ከመይ ገይሩ ሰብ ኮይኑ ዝብል እዩ። ካብ ቅድስት ድንግል ማርያም ካብ ስጋኣ ስጋ፣ ካብ ነፍሳ ነፍሲ ወሲዱ ሰብ ኮይኑ። ስጋ ለቢሱ ክንብሎ ከለና እቲ ደካማ ዝነበረ ስጋስ ናይ መለኮት ባህሪ ገንዘቡ ገይሩ። እንታይ ማለት እዩ ናይ መለኮት ባህሪ ገንዘቡ ገይሩ? ብዘይካ ዘርኣ ብእሲ ተጸኒሱ፣ ብዘይካ ድንግል ማርያም ድንግልና ከየፍረሰ ብሕቱም ድንግልና ተወሊዱ። ሕዚ ስጋ እዚ ክገብር ኣይኽእልን። እንታይ ግን ኮይኑ? እቲ ስጋ ናይ መለኮት ባህሪ ገንዘቡ ገይሩ እዩ። መለኮት ብረቂቕ ነገር ክሓልፍ ይኽእል፣ ረቂቕ ስለ ዝኾነ ብዕጹው ነገር ክሓልፍ ይኽእል እዩ። ናይ ድንግል ማርያም ድንግልና ከይነኽአ ከየፍረሰ ተወሊዱ። ክጽነስ ከሎ እውን ከምኡ እዩ፣ ክውለድ ከሎ እውን ከምኡ እዩ። ስለዚ እቲ ሰብ ዝኾነሉ ኣዳም ኮይኑ ትእዛዛት ከመይ ከም ዝፍጸሙ ከርእዮ። ንኣብነት ኣበይ ተወሊዱ? ኣብ ቤተልሔም። ኣብታ ብጣዕሚ ዝተንዓቐ ዝበሃል ቦታ ኣብ እንዳ ከፍቲ ተወሊዱ። መን ኣመስጊኖሞ? ጓሶት። ጽንሕ ኢልና ድማ ክንሪኦ ከለና እቶም ብምሉኦም ብዘይካ ሓጢኣትስ ወዲ ሰብ ክገብሮ ዝግብኦ ነገር ኩሉ ፈጺሙ፣ ብዘይካ ሓጢኣት። ትሕት ኢሉ ናይ ሃዋርያት እግሪ ሓጺቡ፣ ንጸላእቱ ጸልዩ፣ ብጽፍዒት ተወቒዑ፣ ኣብ መስቀል ተሰቒሉ ዝገብርዎ ነገር ኣይፈልጡን እሞ ይቕረ በለሎም ኢሉ። ሕዚ እቲ ሰብ ዝኾነሉ ጥቕልል ብዝበለ፣ እቲ ምስጢረ ስጋዊ ከይሰፍሐና ጥቕልል ብዝበለ ሰብ ዝኾነሉ ምኽንያት ኣብ ክንዲ ኣዳም ኣትዩ ናይ ኣዳም ዕዳ ንኸልዕል ሰብ ክኾን ግድን ነይርዎ። እዚ ናይ ኣዳም ዕዳ ከቢድ ነይሩ። ኣዳም ክድሕን እንድሕር ኮይኑ እቲ ናይ ዕዳ፣ እቲ በደል ኣዳም ካሕሳ ናይ ግድን ክወሃብ ነይርዎ። ክርስቶስ ሰብ ኮይኑ ኣብ መስቀል ደም ኣፍሲሱ። ደም ከፍስስ እንድሕር ኮይኑ ድማ ሰብ ክኸውን ግድን ነይሩ። ኣብ መስቀል ተሰቒሉ ደም ኣፍሲሱ። ብቲ ደም ንሱ ኣብ ኣዳም ዝነበረ ዕዳ ተደምሲሱ። እቲ ተዓጽዩ ዝነበረ ርስቲ፣ እቲ ተዓጽዩ ዝነበረ ገነት ተኸፊቱ። ኣብ ናይ ሓሙስ ውዳሴ ማርያም በእንተ ሔዋን ተዓጽወ ኆኅተ ገነት ወበእንተ ማርያም ድንግል ተርኅወ ለነ ዳግመ ይብል። ብሔዋን ምኽንያት ናይ ገነት በሪ ተዓጽዩ ብድንግል ማርያም ተኸፊቱልና ይብል እሞ ክምስጠር ከሎ ክርስቶስ ኣብ መስቀል ዘፍሰሶ ደም ካብ ድንግል ማርያም ዝወሰደ እዩ። ኣምላኽ ኢየሱስ ክርስቶስ ክብሪ ንዑ ይኹን ካብ ሰማይ ክወርድ ከሎ ደም ወይ ስጋ ሒዙ የወረደ። ደምነት ስጋነት ካብ ድንግል ማርያም እዩ ወሲዱ። እዚ ስጋነት ግን ምስ መለኮት ተዋሂዱ። መለኮት ተዋሂዱ ክንብል ከለና ተዋህዶ እንድዩ ዝበሃል ሃይማኖትና። ሕዚ ኣስተውዒልኩም እንተኾይንኩም እኮ ኦርቶዶክስ ተዋህዶ ንብል። ካብቲ ኦርቶዶክስ ንላዕሊ እቲ ተዋህዶ እዩ ዝገልጸና። ስጋን መለኮትን ተዋሂዶም። ከመይ? ስጋ ደኻሚ እዩ፣ ጠማይ እዩ፣ ጸማኢ፣ ሃራሲ እዩ። መለኮት ኣይጠምን፣ ኣይጸምእን፣ ኣይህርስን፣ ረቂቅ እዩ። ስጋ ባህሪኡ፣ ባህርየ ስጋ ከይሓደገ ናይ መለኮት ባህሪ፣ ረቂቅነት፣ ሓያልነት፣ ዘይምጥማይ ገንዘቡ ገይርዎም። መለኮት ድማ መለኮትነቱ ከይሓደገ ናይ ስጋ ባህሪ፣ ደካማነት፣ መዋትነት ባህሪ ገይርዎም። ደሓር ክርስቶስ ኣብ መስቀል ተሰቒሉ ተቐጥቂጡ ክንብል ከለና ሲ መለኮት ኣይቕጥቀጥን፣ መለኮት ተቐጥቂጠ ኣይበሃልን። ብስጋ ባህሪ ተሰቒሉ፣ ብስጋ ባህሪ ተወቒዑ፣ ብስጋ ባህሪ ናብ መቓብር ወሪዱ ንብሎ። እቶም ባህርያት ግን ካብ ክልተ ባህሪ ሓደ ባህሪ፣ ካብ ክልተ ስጋ፣ ካብ ክልተ ኣካል ሓደ ኣካል ኮይኑ ንብሎ። ብምዃኑ ሰብ ዝኾነሉ ምኽንያት ፍጹም ሰብ ኮይኑ ናይ ኣዳም ዕዳ ንኸልዕል። ካሊእ ከልዕሎ ስለ ዘይከኣለ፣ እቶም ኦሪት ዝነበሩ ነቢያት እዚ ስለ ዘይተኻእሎም፣ መላእክቲ እውን እዚ ይገብሩ ስለ ዘይኽእሉ፣ ኣዳም ንኽድሕን ናይ ግድን ክርስቶስ ሰብ ኮይኑ ከድሕኖ ግድን ስለ ዝነበረ። ሓደ ሓደ እንታይ ዝብል ሕቶ ይለዓል እዩ? እንታይ እሞ ኣምላኽ እንድዩ በቃ ድሒንካ ኣለኻ ዘይብሎ፣ ድሒንካ ኣለኻ ተመለስ ክብሎ ይኽእል ነይሩ እዩ። ፍጹም ዝኾነ ፍቕሪ ንኸርእየና፣ ፍጹም ዝኾነ ፍቕሪ እኮ ርኢናዮ ኢና። መጀመርያ ኣዳም ክፈጥር ከሎ ፍጹም ዝኾነ ፍቕሪ ርኢና። ነቶም ካልኦት ብርሃን ይኹን እናበለ ፈጢሩ፣ ወይ ድማ ሱቕ ኢሉ ፈጢርዎም፣ ንኣዳም ግን ብመልክዑ ብኣምሳሉ ፈጢርዎ። ሕዚ ድማ ተመልከቱ፣ ናይ ሃዋርያት እግሪ እናሓጸበ፣ ትሕትና ዝበሃል ነገር ብግልጺ ርኢና። ፍቕሪ ደቂ ሰባት፣ ነቶም ዝቕጥቅጥዎ ዝነበሩ ኣብቲ ዕለተ መስቀል ክንርኢ ከለና፣ ብዙይ ክወቕዕኹም ከለኹ ብዙይ ሃብዎ ኢሉ ዘምሃረ ጎይታ፣ ድሓር ክሰቕልዎ ከለዉ ዝገብርዎ ነገር ኣይፈልጡን እሞ ይቕረ በለሎም ኢሎም ነይሩ። ስለዚ ጥቕልል ክነብሎ ከለና፣ ምስቱ ዘለና ግዜ ምናልባት እንቶም ካልኦት ንክንበጽሕ፣ ሰብ ዝኾነሉ ፍጹም ፍቕሪ ናይ ደቂ ሰባት ዘለዎ ፍቕሪ ንምርኣይን ናይ ኣዳም በደል ሰብ ኮይኑ ንኸልዕልን እዩ ክርስቶስ ሰብ ዝኾነ። ቅድሚ በዓል ልደት ለለዋ ሰለስተ ሰናብቲ ስብከት፣ ብርሃን፣ ኖላዊ ላተባሃሉ እዮም ልፅውዑና። ልምንታይ እዩ? ጽቡቕ። ኣብኣ እናሃለና ቅድሚ ልደተ ክርስቶስ ሰለስተ ሰንበታት ኣለዋና ዝኽበራ፣ ኖላዊ፣ ብርሃን፣ ስብከት። ንድሕሪት ክንምለስ ከለና ግን ሕዚ ሒዝናዮ ዘለና ጾም ጾመ ነቢያት ይበሃል። ነቢያት ኣብ ብሉይ ኪዳን ዝጾምዎ ዝነበሩ ጾም እዩ። ቅድሚ ክርስቶስ ምውላዱ ዘሎ ግዜ እንጾሞ ጾም ጾመ ነቢያት። ሕዚ ጾመ ነቢያት ማለት እንታይ ኮይኖም ይጾሙ ነይሮም እንተኢልና፣ ልደተ ክርስቶስ፣ ክርስቶስ ንምንታይ ተወሊዱ እዩ መልሲ ዝህበና። ሕዚ እንታይ ኮይኖም ይጾሙ ነይሮም? ብስሩዕ ሕቶኦም ዝነበረ ናይ ነቢያት ውረድ እሞ ኣድሕነና፣ ኣድሕነና እዩ ነይሩ። በቃ ውረድ ኣድሕነና። ካልኣይ ብርሃንካ ስደድ፣ ንሳተን ይምርሓና፣ ጽድቅኻ ብርሃንካ ስደድ ይብል ቅዱስ ዳዊት መዝሙር 43። ስደድ እሞ ንሳተን ይምርሓና ይውሰዳና ይብል። እንታይ ኮይኖም? ብርሃን ስኢኖም ስለ ዝነበሩ፣ ጽድቂ ስኢኖም ስለ ዝነበሩ እቶም ነቢያት። ሕዚ ኣብ ብሉይ ኪዳን ዝነበሩ ነቢያት እንብሎም ዝነበርና እኒ ኢሳይያስ 40 መዓልቲ ጾይሞም እዮም። እኒ ነቢይ ዳንኤል ምዕራፍ 1 ትንቢተ ዳንኤል ከም ንረኽቦ ይጾሙ ነይሮም። እኒ ህዝቅኤል እውን ይጾሙ ነይሮም። ብዙሓት ኣብ ብሉይ ኪዳን ዝነበሩ ነቢያት ይጾሙ ነይሮም። ሕዚ ንሕና ናይቶም ነቢያት ጾይሞም ናይ ክርስቶስ ልደት ንኽመጽእ ይጾሙ ከም ዝነበሩ ንሕና እውን እቶም ነቢያት ኣብነት ጌርና ንጾም ኣለና። መጸውዒ ጾመ ነቢያት ደኣ ይበሃል እምበር ንጾመ ንሕና ኢና። ንምንታይ? በረከት ክንረክብ። ብጾም ብጸሎት ሰይጣን ምሽናፍ፣ ስጋኻ ምሽናፍ፣ ነብስኻ ምልምላም ስለ ዝከኣል፣ ኣእምሮኻ ምስብሳብ ስለ ዝከኣል እዩ። ስለዚ ካብዘን ጾማት እዚ፣ ካብዚ ጾም እዚ ድማ ብዝተፈለየ ሰለስተ ሰናብቲ ተን ቅድመአን ዘለዋን ይኽበራ እየን። ተን ቅድመአን ዘለዋ ሰናብቲ እውን ይኽበራ እየን። ዘን ሰለስተ እዚአን ግን ብዝተበለጸ ናይ ክርስቶስ በዓላት ተባሂለን ይኽበራ። እዚ ምናልባት ንሰማዕቲ ምእንቲ ግልጺ ንምግባር፣ ቤተ ክርስቲያን ወንጌል ናብ ደቂ ሰባት ንኽበጽሕ ሜላ እያ ትፈጥር። ሜላ ማለት ሕዚ እነታትና ሓደ ሽሮ ጸብሕስ ብዝተፈላለየ መልክዕ ክሰርሓ ይኽእላ። ብዝተፈላለየ ስቕ ኢለ ኣብነትስ ሽሮ ፈሰስ ተባሂሉ ዝስራሕ ኣሎ፣ ተጋሚኖ ተባሂሉ ዝስራሕ ግን ባዕላ ሽሮ እያ። ድሓር ገሊኡ ሽሮ ፈሰስ ይሕሸኒ ኢሉ እቲኣ ብኣ ይበልዕ እሞ ይፈትዋ። ሓደ እቲኦም ይገብር። ኩሎም እዞም በዓላት እዚኣቶም ብርሃን ኮኑ፣ ስብከት ኮነ፣ ኖላዊ ኮነ ስለ ክርስቶስ እዮም ዘምህሩ። ልደት ባዕሉ ስለ ክርስቶስ እዩ፣ ጥምቀት ስለ ክርስቶስ እዩ፣ ትንሳኤ ስለ ክርስቶስ እዩ። ኣርብዓ ጾም ምስ መጻእና ንረኽቦም ስለ መጻጉዕ፣ ደብረ ዘይት፣ ኒቆዲሞስ እናበልና ነኽብሮም በዓላት ኣለዉና። ብምልኦም እዚኣቶም ስለ ክርስቶስ እዮም ዝነግሩና። ግን ብኸመይ መልክዕ እንተቐረበ ይሕይሽ፣ እቲ ሰብ ንኽርድኦ ሰሪዖምሉ። ንኣብነት ብርሃን፣ ስብከት ኣብ ዝበሃሎ ክርስቶስ፣ ናይ ክርስቶስ ኣምላኽነት፣ ናይ ክርስቶስ ሕያውነት፣ ናይ ክርስቶስ ሰብ ምዃን ዝስበኸሉ ወይ ድማ ብስብከት ሰባት ከመይ ናብ እግዚኣብሔር ይምለሱ፣ ናብ መን? ናብ ክርስቶስ ዝንገረሉ እዩ። ሕዚ ሽዑ መዓልቲ ስለ ስብከት ክንገረካ ከሎ ኣእምሮኻ ብምሉእ ስለ እንታይ ይሓስብ? ስብከት ንምንታይ የድሊ? ክርስቶስ እንታይ ኢሉ ሰቢኹ? ሃዋርያት እንታይ ኢሎም ሰቢኾም? ደቂ ኣንስትዮስ ስለ ክርስቶስ እንታይ ኢለን ሰቢኸን? ብሉይ ኪዳን ዝነበሩ ነቢያትከ ንክርስቶስ እንታይ እናበሉ ይንበይሉ ነይሮም? እንታይ ይብሉ ነይሮም? ኣእምሮኻ ሰብስብ ኢሉ ስለሱ ይፈልጥ። ንምንታይ? ደቂ ሰባት ክብሪ ክረኽቡ፣ ድሕነት ክረኽቡ እንድሕር ኮይኖም ስለ ክርስቶስ ክፈልጡ ኣለዎም። ናይ ቤተ ክርስቲያን ዓላማኣ፣ ትምህርታ፣ መሰረታ፣ ጉላታ ኩሉ ክርስቶስ እዩ። ንቕጽል እሞ እታ ካልኣይቲ ዘላ ሰንበት ብርሃን ይበሃል። ጎይታይ ብርሃንካ ስደደልና፣ ብርሃንካ ሃበና። እቶም ብሉይ ኪዳን ዝነበሩ ሰባት ብርሃን ሃበላ እናበሉ ይጽልዩ ነይሮም። ተመልከቲ። ንሕና ድማ ብርሃን ክርስቶስ መጺኡልና፣ ብርሃን ዘመጽኣ ውስተ ዓለም። ናብ ዓለምሲ ብርሃን መጺኡ። ዮሃንስ ወንጌል ምዕራፍ 8 ኣነ ናይ ዓለም ብርሃን እየ ክርስቶስ ከምህር ከሎ። ኣብ ወንጌለ ማቴዎስ ምዕራፍ 5 ድማ ነቶም ደቀ መዛሙርቱ ንስኻትኩም ናይ ዓለም ብርሃን ኢኹም። እንታይ ማለት እዩ ናይ ዓለም ብርሃን? እዚ ፀሓይ እዚ ድዩ? ሕዚ ክንወዳድር ኢና ማለት እዩ። ናይ ክርስቶስ ብርሃንነት ካብዙ ናይ ዓለም ብርሃንነት ዝተፈለየ እዩ። እንታይ ንክርስቶስ፣ ናይ ክርስቶስ ብርሃንነት ጸልማት ዘይኽእሎ ብርሃን። ፀሓይ ብጸልማት ትሽነፍ እያ፣ ለይቲ የላን። ናይ ኮኾብ ናይ ወርሒ ብርሃን እንብሎ ነገር ኣለና፣ ግን እሱ ይሽነፍ እዩ። ናይ ክርስቶስ ብርሃንነት ግን ኣብ ጸልማት ዘብርህ ብርሃን፣ ከመይ ማለት? ኣብ ጸልማት ንዝነበሩ ሰባት ነጻነት ዝሰበኸ ስለ ዝኾነ ብርሃን ገይሩሎም። እንዲያውም ነቱ መንገድስ ኣብ ጸልማት ንዝነበሩ ሰባት ብቲ ብርሃን ምስ ገለጸሎም፣ እቶም ቤተሰቡ፣ እቶም ኣዝማዱ ዝነበሩ እቲ ብርሃንነት ኣይተመላለሱሉን እምበር፣ ንዓለም ኩሉ ዘብርህ ብርሃን ይብሎ ክርስቶስ። ንዓለም ኩሉ ዘብርህ ብርሃን። ንምንታይ ዓለም ትጸልምት ኣላ ሎሚ? ብሓሳብ ክንመጽእ ከለና እኮ ብርሃንነት ማለትስ እቱ ጸልማትና ሕዚ ንፈልጦ ናይ ቀትሪ ብርሃን ዘይኮነሲ፣ ክፉእ ምግባርን ጽቡቕ ምግባርን እዩ ብርሃንነት። ሕዚ ናይ ክርስቶስ ትምህርቲ ዝሰምዐ ሰብ ኣብ ብርሃን እዩ ዝነብር። ናይ ክርስቶስ ቃል ዝሰምዕ ሰብ፣ ምስ ክርስቶስ ዝኾነ ሰብ ኣብ ብርሃን ይነብር። እንታይ ጌርና ማለት እዩ? ናብ ብሉይ ኪዳን ከይድና ብርሃን ስደድልና ይብሉ ነይሮም ኢልና። ብርሃን መን እዩ? ክርስቶስ። ንሕና ድማ ሕዚ ኣብ ሓዲስ ኪዳን ዘለና ክርስቶስ ብርሃን ኮይንልና ኣብ ብርሃን ንነብር ኣለና። ንስኻትኩምሲ ኣብ ብርሃን ንኽትነብሩ ክርስቶስ ብርሃን ሂብኩም። ብብርሃን ተመላለሱ፣ ንዑ ብርሃን ተመላለሱ። ናይ መጽሓፍ ቅዱስ ስብከት ንሱ እዩ። ስለ መን ነግር ኣለና ማለት እዩ? ስለ ክርስቶስ። ካብኡ ንቕጽል ኣለና ራእይ እንታይ ማለት እዩ? ክርስቶስ ክውለድ ከሎ ዝተረኸበ ብርሃን ኣሎ። ኣንተው ነቶም ጓሶትስ እቲ መልኣኽ መጺኡ ብርሃን ዶ ኣብሪህሎም? ብልጭ ኣቢሉሎም። ብርሃን የርእዮም እዩ ዘሎ። እቲ ናይ ክርስቶስ ምውላድሲ ናይ ዓለም ብርሃን እዩ፣ ንዓለም መድሓኒት ዝኸውን፣ ንዓለም ብርሃን ዝኸውን ክርስቶስ ተወሊድልኩም ተባሂሉ ይንገረሉ። እታ ሳልሰይቲ ሰንበት ኖላዊ ትበሃል። ኖላዊ ማለት ሓላዊ ጓሳ ማለት እዩ። ዮሃንስ ወንጌል ምዕራፍ 10፣ ኣነ ሕያዋይ ጓሳ እየ። ሕዚ ንሕና ኣባጊዕ፣ ክርስቶስ ጓሳ፣ ጓሳና ይኸውን። ካብኡ ቀጺሉ ድሕሪ ክርስቶስ ድማ ንኽጓስዩ ስልጣን ተዋሃቦም ካህናት፣ ጳጳሳት፣ መምህራን ኣለዉ። ስለ እሱ ይንገረሉ። ግን ኖላዊ ንብል እሞ ኖላዊ ንሄር፣ ርሕሩሕ፣ ስለ ኣባጊዕ፣ ስለ ምእንቲ ኣባጊዑስ ባዕሉ ሓሊፉ ዝመውት ማለት እኮ እዩ ኖላዊ። ኖላዊ ንሄር። ቅዱስ ዳዊት ድማ ብስሩ ከማኻ ዝበለ ሕያዋይ ጓሳ የለን። ንእስራኤል እትሕሉ ዘይትህርስ። ሕዚሲ ሓደ ጓሳ ኣባጊዕ ሕሉ ይውዕል እሞ ውኻርያ ከይትበልዐን ኣንበሳ ከይበልዐን ሒዝወን ይመጽእ ምሸት። እተን ኣባጊዕ ናብ ደንበ ምስ ኣእተወ ንሱ እውን ይህርስ። ለይቲ ሃሪሱ እናሃለወ ምናልባት ወይ ዝብኢ ወይ ዝኾነ ኣራዊት መጺኡ ኣትዩ ክበልዐን ይኽእል እዩ። ንሕና ስራሕ ውዒልና፣ ቀትሪ ስራሕ ውዒልና ለይቲ ንህርስ፣ መን ይሕልወና? እግዚኣብሔር። ዘይህርስ ጎይታ እዩ እዚ። ዘይህርስ። ካብ ጋኔን ዝሕልወና፣ ካብ ብዙሕ መከራ ዝሕልወና። ትማሊ ድማ ኣብ መስቀል ተሰቒሉ እሱ ጓሳና ስለ ዝኾነ ምእንታና ደሙ ዘፍሰሰ። ነገረ ክርስቶስ ሓፍ ብዝበለ ብርኪ ዝንገረሉ ማለት እዩ። ሕያዋይ ጓሳ ምእንቲ ኣባጊዑ ባዕሉ ኣሕሊፉ ዝህብ። ኣነሲ ሕያዋይ ጓሳ እየ፣ ዮሃንስ ወንጌል ከምህር ከሎ ክርስቶስ። እተን ኣባጊዕ ድምፅየን ይፈልጣን ኣነ እውን ይፈልጠን እየ፣ ብስመን ይፅውዐን እየ። ክርስቶስ ብስምና ይፈልጠና። እዚአን ዝንገረለን ስለ ዝኾነ እተን ሰለስተ ሰንበታት ናይ ክርስቶስ ኣምላኽነት፣ ናይ ክርስቶስ ሕያውነት፣ ናይ ክርስቶስ ብርሃንነት፣ ክርስቶስ ኣብዚ ምድሪ እዚ መፂኡ ዝሰርሖም ስራሕቲ ዝስበኸለን ሰናብቲ ስለ ዝኾና ብፍሉይ ይኽበራ። እዚ ማለት ካልኦት መዓልቲ ኸ ስለ ክርስቶስ ኣይናገርን ማለት ድዩ? ካሊእ የብልናን፣ ካሊእ ንዛረቦ የለን፣ ኩሉ ግዜ ስለ ንሱ እዩ። ግን ብብመልክዑ እኒሀ። እዚ ንኣብነት ስለ ብርሃን ከውግዕ ከለኹ ስለ ብርሃን ኣጀንዳ ገይረ ከውግዕን ስለ ኖላዊ ከውግዕ ከለኹን ኣእምሮና ፈላልዩ ይሕዞም። ስለ ልደት ክነውግዕ ከለና ስለ ትንሳኤ ነውግዕን ማለት ኣይኮነን። ስቕለት ክኸውን ከሎ ሕዚ ሰብስ ስለ ክርስቶስ ተጠሚቐ ይትብሉ እየን። ታሽዓይታ መዓልቲ ስለ ስቕለት ጥራሕ ትነግርዮ። ብደንቢ ገይሩ ንኽርድኦ ናብ ክርስቶስ ንኽጽጋዕ ምእንቲ ተባሂሉ ኣቦታትና ዝሰርዕወን ሰናብቲ እየን ኢልና ክንሕዘን ንኽእል ኢና። ኣብ ካልኦት ዓድታት ታሕሳስ 16 ወይ ዲሰምበር 25 እየን ቀዲመን ዘኽብራ። ንምንታይ እዩ? ሕዚ እቲ ነኽብሮ ዘለና መኽበሪ መልዓሊ ነጥቢ ነገረ ልደቱ እዩ። ክርስቶስ ስለ እተወለደ እዩ ምኽንያት ኮይኑ። ናይ ክርስቶስ ልደት እቲ ቅድሚኡ ዝነበረን ድሕሪኡ ዘሎ ዘመንን ይፈላልይዎ። እንዲያም እቶም ፈረንጂ ዝህዝ ዘሎ ዘመን ዘመነ ክርስቶስ እዮም ዝብልዎ፣ ከምቲ ንሕና ዓመተ ምህረት እንብሎ። ናይ ክርስቶስ ዘመን፣ ናይ ክርስቶስ ዘመን ይብልዎ ንሳቶም። ብቅድሚኡ ዝነበረ ቢፎር ክራይስት፣ BC ይብሉ እሞ ቢፎር ክራይስት ይብልዎ፣ ቅድሚ ክርስቶስ ዝነበረ ዘመን ከም ምባል እዩ። ቅድሚ ክርስቶስ ዝነበረ ዘመንን ድሕሪ ክርስቶስ ዘሎ ዘመንን ክትወዳድሮ ከለኻ ናይ ክርስቶስ ልደት ዘምፅኦ ረብሓ ብግልፂ ይረኣየካ። ሕዚ እንታይ እዩ ተፈጢሩ እንተኢልና ካብ ኣቆፃፅራ እዩ ዝጅምር። ናይ ኣቆፃፅራ ጉዳይ እዩ እቲ እዚ ነገር እዚ ፈጢርዎ። ምናልባት ባኤር ሓሳብ ተባሂሉ መስከረም 1 ክእወጅ ከሎ ብብዙሕ ይንገር እዩ። ግን ምናልባት ንሰማዕቲ፣ ንተመልከትና እውን ንእሽተይ መልዓሊ ክኸውን ዝኽእል ኢለ ዝሓስቦ ክልተ ዓይነት ኣቆፃፅራ ኣሎ። ናይ ጎርጎርያን ኣቆፃፅራ፣ ናትና ድማ ናይ ዓድና ኣቆፃፅራ፣ ጁልያን ኣቆፃፅራ ወይ ጁልየስ ቄሳር ዝበሃል ዝጀመሮ ቅድሚ ልደተ ክርስቶስ 45 ግዜ ጀሚሩ ናብ ስራሕ ኣትዩ ዝነበረ ኣቆፃፅራ እዩ። ሕዚ እንታይ ማለት እዩ? ንኣብነት ሎሚ ዓመት ኮይንና ክርስቶስ ቅድሚ 2018 ዓመተ ምህረት ተወሊዱ ንብል ኣለና ማለት እዩ። ኣብ 1582 ክሳብ 1582 ኣብ ዓለም ደረጃ ብዓለም ብርኪ ዝነበረ ኣቆፃፅራ ሓደ ዓይነት እዩ ነይሩ። ከምዚ ናይ ጁልያን ንብሎ ዘለና ዝናትና እዩ ነይሩ። ኣብ 1582 ዓመተ ምህረት ናይ ሮም ቤተ ክርስቲያን መራሒ ዝነበረ ጎርጎርዮስ መበል 13፣ ጎርጎርዮስ መበል 13 ዝበሃል ናይ ሮም ቤተ ክርስቲያን መራሒ ዝነበረ፣ ንምርዳእ ዝኣክል ናይ ሮም ቤተ ክርስቲያን ናይ ካቶሊክ ቤተ ክርስቲያን ፓትርያርክ ወይ ሓላፊ ንምባል እዩ። ሕዚ ሰማዕቲ ብደንብ ምእንቲ ክርድእዎ 451 ካቶሊክን ኦርቶዶክስን ተፈላለዩ ናብ ክልተ፣ ወይ ድማ ካቶሊክን ኦሪየንታል ዝበሃላ ኢትዮጵያ፣ ግብፂ፣ ኣርመን፣ ሶርያ፣ ህንድ ዝሓዘተን ንበይነን፣ ፅንሕ ኢለን ድማ ንራሻ ምስራቅና ምዕራብ ተባሂለን ንክልተ ተኸፊለን። ሕዚ ምዕራብ ክበሃላ ከለዋ ሮም ዝሓዘቶ፣ ቫቲካን ዝሓዘቶ እዩ። ምስራቅ ክንብል ከለና ንራሻ፣ ቡልጋርያ ገለ ዘለዋ እዚኣተን፣ ራሻን ከባቢኣን፣ እዚ ናይ ፕሬዚዳንት ፑቲን ከባቢ ዘሎ ዓድታት እዚኣቶም ምስራቅ ይበሃሉ። ሕዚ ክሳብ 1582 ሓደ ዓይነት ኣቆፃፅራ ነይሩ፣ ይኽተሉ ነይሮም። እንታይ ማለት እዩ? ከምቲ ንሕና ነኽብሮ ዘለና ይኽበር ነይሩ። ኣብ 1582 ናይ ኣስትሮኖሚን ካልኦት ስኮላርን ዝበሃሉ መሬት ኣብ ኦርቢታ ንክትዘውር ዝወስደላ ዓመት ብሳይንስ እንፈልጦ 365 መዓልቲ ወይ ድማ ሓደ ዓመት ይወስደላ ዝብል ዝነበረ፣ እቲኣቶም ክንደይ ኢሎም ይሓስቡ ነይሮም? 365.25 መዓልቲ እዩ ዝወስደላ ዝብል ኣቆፃፅራ ነይሩ። እቲኦም ግን እንታይ ኢሎም? ኖ ኣይኮነን፣ ትኽክል ኣይኮነን እዚ ኣቆፃፅራ እዚ፣ 365.2422 እዩ መዓልቲ እዩ ዝወስደላ ዝብል ሓሳብ ኣመንጭዮም። እዚ እንታይ ማለት እዩ? እቲ ቅድሚ ሕዚ ዓመት፣ ሓደ ዓመት፣ ሓደ ዓመት፣ ሓደ ዓመት እናበልናዮ ዝመፃናሲ ትኽክል ኣይኮነን፣ ተሓብአ መዓልቲ እኒሄዎ፣ ዝጎደለ መዓልቲ እኒሄዎ ኢሎም ሓሲቦም። ሕዚ 1582 ክትብል ከለኻ ንድሕሪት ኣብዚ ዓመት እዚስ ኣብ ዓመት ናይ ክንደይ መዓልቲ ፍልይ ኣላ መስለክ? 0.078 መዓልትስ ኣብ ዓመት ፍልልይ ኣለዎ ዝብል ሓሳብ ምስ ጀመሩ፣ ንድሕሪት ክንከድ ከለና 1581 መዓልቲ ዓመት ክንደይ መዓልቲ ነይረን ክበሃል ከለስ ኣብ 128 ዓመትስ ሓንቲ መዓልቲ ትወልድ። ስለዚ ካብ 1582 ንድሕሪት ትምለስ ከለኻ 128 መዓልቲ ከይድክስ ሓንቲ መዓልቲ ጎዲላ እያ ዝብል ሓሳብ ሒዞም። እንታይ ማለት ብግልፂ ንምግባር ሓደ ዓመት እዚ ሮቴት ንክትገብር ንክትዘውር 365.25 ይወስደላ ዝተባሃለ ኣይኮነን፣ ካብኡ ዝተሓተ እዩ ዝወስደላ። ስለዚ ዝጎደላ መዓልቲ ኣለዋ ኢሎም። ደሓር እዚ ንጉስ ባዚ ጎርጎሪ ወይ ድማ ጎርጎርዮስ መበል 13 ናይ ሮም ጳጳስ ዝነበረ፣ ያው ሽዑ ግዜ ሮም ልዕልና ስለ ዝነበራ ኣቆፃፅራና ትኽክል ኣይነበረን፣ ስለዚ ከም ብሓድሽ ክኸደ ኣለዎ ኢሉ። ዝገርም ጥቅምቲ 4 ዝነበረ መዓልቲ ፅባሕ ሲ ኢሉ፣ ፅባሕ ጥቅምቲ 5 ኣይኮነን፣ ጥቅምቲ 4 ይብለኹ፣ ፅባሕ ሲ ጥቅምቲ 5 ኣይኮነን፣ እንታይ ደኣ 11 መዓልቲ ወሲኽናሉ ጥቅምቲ 15 እዩ። ጌጋ እዩ ዘቆፃፅራ ኢሉ ቀይርዎ። ብኡ ልክዕ እቲ ዓመት ተቆፂሩ። ንኣብነት ንሕና ብታ ናትናን ንሕና ጥራሕ ኣይኮንናን፣ ናይ ግብፂ ቤተ ክርስቲያን፣ ናይ ራሽያ ቤተ ክርስቲያን ብዙሓት ንህንዲ እውን ኣለዋ ዝናትና ዓይነት ኣቆፃፅራ ዝኽተላ። ስለዚ ብድሕሪኡ ንሳቶም ናይ ጎርጎርያን ኣቆፃፅራ ኢሎም ዓመትና እውን ተፈላለዩ። ሓደ ሓደ ግዜ ሸውዓተ፣ ሓደ ሓደ ግዜ ሸሞንተ ፍልይ ፈጢሩ። መዓልቲ እውን ከምኡ። ንሕና ወርሕና 30 30 ይሕዛ፣ መወዳእታ ጳጉሜን ኢልና ሓሙሽተን ሽዱሽተን ንብለን ኣለና። ኣብ 4 ዓመት ሓደ ግዜ ትፍጠርታ ሊፒር ንብላ ወይ ድማ ዘመነ ዮሃንስ ክኸውን ከሎ ትፍጠረላ። ንሳቶም ሓደ ሓደ ግዜ 31፣ ሓደ ሓደ ግዜ 28፣ 29፣ 30 ኢሎም ተን መዓልቲ ከፋፊሎመን፣ ተን ንሕና ተጠራቒመን ዝመፃ ዘለዋ መዓልቲ በቲኖመን። ብዙ መሰረት ተቆፃፅራ ተቐይሩ። ናትና ግን እቲ ጁልያን ኣቆፃፅራ ወይ ድማ እቲ ናትና ናይ ዓድና ናይ ኢትዮጵያ ወይ ናይ ትግራይ ንብሎ ዘለና ኣቆፃፅራ ንሱ ተኸቲልና ከይድና። ብዙ መሰረት ሕዚ ክንሓስባ ከለና ጃንዋሪ 7 ንሕና ሕዚ ልደት ኢልና ነኽብሮ ጃንዋሪ 7 ብናቶም ኣቆፃፅራ ብታ ዲሰምበር 25 ወይ 16 ዘብልዋ ዘለዋ እታ ፍልይ ንሳ ትፈጥር። ብኡ መሰረት መብዛሕትኡ ኣውሮፓ፣ ኣሜሪካ ዘሎ ናይ ጎርጎርያን ካላንደር ኣክሰፕት ገይሩ ቀፂሉ። ንሕና ድማ መሰረት ነይሩ፣ ሕዚ ከየስፍሖ እምበር ኣብቲ ባሕረ ሓሳብ ደንብ ስለ ትንተን እቲ ናይ መጀመርያ ዝነበረ ኣቆፃፅራ ተኸቲሎም ከይዶም። ዋላ እኳ ተን መዓልቲ ከምዚ እቲ ንሕና ንቆፅረን ዘለና ናይ ልደት ክርስቶስ ናይ ኣቆፃፅራ ፍልይ ዝፈጠረን እምበር ምንም ፍልልይ የብሉን። ንሶም ክርስቶስ እዮም፣ ልደተ ክርስቶስ እዮም ዘኽብሩ ዘለዉ። እቲ ዓብዪ ዛዕባ ክፍጠር ዝኽእል ኣብቲ ኣከባብራ እዩ። እንዲያውም ኣነ ናብቲ ኣከባብራ ሕዚ ክንመፅእ ከለና ንሳቶም ዲሰምበር 25 ዘኽብርዎ ንሕና ሕዚ ዋላ ጃንዋሪ 7 ብናቶም ብናተና ታሕሳስ 28 ወይ 29፣ 28 ን4 ዓመት ሓደ ግዜ ትኸውን እያ። 29 ነኽብሮ ኣከባብራና ግን ፍልይ ኣለዎ። እቲ መሰረታዊ ተቋፅራና ዘይኮነሲ ኣብቲ ኣከባብራና ግን ዓብዪ ፍልልይ እኒሄዎ። ዓንተ ወይለያ ነይር ሕዚ ክንርኢ ከለና ብቴሌቪዥን ክንከታተል ከለና መብዛሕትኡ እቲ ናይ ኣውሮፓውያን ኣከባብራ ምስ ናይ ገና የገና ኣባት ወይ ድማ ፋዘር ኦፍ ክሪስማስ ተባሂሉ ዝፍለጥ ወይ ድማ ሳንታ ክሎስ ምስ ዝብሉ እዮም ዝተሓዝ። ሕዚ ሳንታ ክላውስ መልዓሊኡ ቅዱስ ኒኮላስ ዝበሃል ኣብ መበል ራብዓይ ክፍለ ዘመን ዝነበረ ኣቦ እዩ። እዚ ኣቦ እዚ ሓደ ፍልይ ዝበለ ባህሪ ነይርዎ። እንዲያም ሓደ ሓደ ናይ ታሪክ ጸሓፍቲ ኣብ ጉባኤ ኒቅያ እውን ተሳቲፉ ነይሩ እዩ። ጉባኤ ኒቅያ ማለት ንተመልከቲ ንሰማዕቲ ኣንፈት ሂብካ ንምሃብ ክርስቶስ ኣምላኽ ኣይኮነን ዝብል ኣርዮስ ዝበሃል፣ ኣርዮስ ዝብል ስም ኩልና ንፈልጦ ኢና። ኣርዮስ ዝበሃል ከሓዲ ተልዒሉስ ንኡ ንምእራም ኣቦታት ተሰብሲቦምሉ ዝነበሩ ጉባኤ እዩ፣ ሊቃውንቲ ተሰብሲቦምሉ ዝነበሩ ኣብኡ ተሳቲፉ ነይሩ። ሕዚ ቅዱስ ኒኮላስ ዝፍለጠሉ ስጦታ ብምሃብ እዩ። በተለይ ንዓበይትን ንህፃናትን ንተፀገሙ ክህብ ከሎ ድማ ተሓቢኡ እዩ ዝህብ፣ ኣይርእዩ። ሕዚ ታሪክ እዚ ካብ ምድሪ ኣውሮፓ ምድሪ ኣሜሪካ ብደንቢ ይፍለጥ ነይሩ፣ ይፍለጥ እዩ። ኒኮላስ ኒኮላዎስ። ሕዚ ናብ ኣሜሪካ ካብ ደች ወይ ድማ ካብ ኔዘርላንድ ተሰዲዶም ዝኸዱ ሰባት ቅዱስ ኒኮላስ ዝብል ስምስ ናብ ምንታይ ቀይሮሞ? ሴንት ኒኮላስ እንድዩ። ሴንት ኒኮላስ ዝነበረስ ሲንተር ክላውስ ኢሎም ክፅውዕዎ ከለዉ እዚ ምስ ናብ ምንታይ ከይዱ ሕዚ ስጦታ ምስ ምሃብ። ምክንያቱ ናይ መጀመርያ ቦታ ኢልናዮ ነርና ዝፍለጠሉ ጊፍት ምሃብ ውህብቶ ምሃብ እዩ። መሰረት ዝገብሮ ክርስቶስ ክውለድ ከሎ ዝነበረ ናይ ሰብኣ ሰገል ዝሃብዎ ውህብቶ ስለ ዝኒኦ ንሱ መሰረት ምግባር እዩ ሕዚ ዝተሓዝ ዘሎ ውህብቶ ምሃብ ወይ ስጦታ ምሃብ ንብሎ ዘለና። እዚ እናተለመደ መፅኡ ድሓር እቲ ቅዱስ ኒኮላስ እናተረስዐ ሴንት ክላውስ ዝበሃል ኢሜጅ ምፍጣር ጀሚሮም ማለት እዩ። ብሓሳቦም ከምዚ ነይሩ ናብ ባህሊ ተቐይሩ እቲ ሃይማኖት እናወፀ እናወፀ እናወፀስ ናብ ተለምዶ ወይ ድማ ናብ ባህሊ ናብ ትውፊቶም እናኸደ መፅኡ። ኣብ እንግሊዝ ከባቢ ድማ ልደት መፅእ ከሎ ሞር ኦፍ ምንታይ የኽብሩ ነይሮም ንሳቶም? ፋዘር ኦፍ ክሪስማስ ኣባ ገና ንብሎ፣ እዚ ናይ ኣቦ ገና ንብሎ እናኸበሩ መፅኦም። ሕዚ ኣውሮፓን እንግሊዝን ክልቲአን እንግሊዝኛ ተናገርቲ ዓድታት እየን። ኣብ ዓለም እውን ፅዑን ተፈጠርቲ እየን። ዋላ ከምቲ ዝድለ ይኾን እምበር ክርስትያና ባህልቲ እውን እየን እተን ዓዲ። እሳቶም እቶም እዚኦም ድማ እዞም እንግሊዝ ዝኒሄው እቲ ናይ ፋዘር ኦፍ ክሪስማስ እንታይ ይሓስቡ? ናይ ክርስቶስ ልደት ዘይኮነስ እቲ ተፈፀመ ደስታ፣ ደስታ ኢልና ኢልና ናይ ክርስቶስ ልደት ደስታ ኢሎም ይሓስቡ ነይሮም። ሕዚ ዝኾነ ኣካል ይፈጥሩ ምእንቲ ደስ ክብሎም ኢሎም። ኣብ 18 ክፍለ ዘመን ሓሊፍና 19 ክፍለ ዘመን ዝበፅሐ ናይ እንግሊዝን ናይ ኣሜሪካን ባህሊ ምውራስ ፈጢሩ። ሕዚ ክልቲኡ ምውራስ ምስ ፈጠረ እቲ ሳንታ ክላውስ እቲ ጊፍት ምሃብ ወይ ድማ ውህብቶ ምሃብ ነቶም ናይ እንግሊዛውያን ዘሎ ባህሊ ናይ ደስታ ናይ ሓጎስ ኢሎም ዝሓስብዎ ዝነበሩ ናይ ውህብቶ ምሃብ ወሲኹሉ። እቲኦም እቶም ናይ ኣሜሪካ ዝለመዱ ድማ ሳንታ ክላውስ ኢሎም ዝኽብሩ ዝነበሩ ደስታ በዓል ምብዓል ዝብል ወሲኾምሉ። እናፀንሐ እናፀንሐ ክኸድ ከሎ ሕዚ ክንርኢ ከለና ኣውሮፓ ኣሜሪካን መብዛሕትኡ ቦታን ሳንታ ክላውስ እናዓብለለ መፅኡ። ኣብ እንግሊዝን ከባቢኣን ድማ እዚ ፋዘር ኦፍ ክሪስማስ ዝብል ሒዞም ከይዶም። ስለዚ እንታይ እናኾነ ከይደ ማለት እቲ ቅዱስ ኣቦ እናተረስዐ ናይ ባዕሎም ባህሊ ፈጢሮም። ንምንታይ ከምኡ ኮይኑ? ካብቲ ቅድስና ሃይማኖት ዝበሃል ነገር እናወፁ ስለ ዝኸዱ ሕዚ ክርስቶስ ልደት ተወሊዱ ክበሃል ከሎ ዝሓስብዎ ናይ ባዕሎም ስጦታ ምሃብ እዩ። ሕዚ ንሕና ኣብዚ ኢትዮጵያውያን ወይ ትግራይ ዘለና እቲ ንሶም ዝኽደንዎ ዘለዉ እንታይ ኢና ንገብር ዘለና ተባሂሉ መልሲ የብሉን ሰብ። እንታይ እዩ ዝግበር ዘሎ? እንታይ ማለት እዩ? እንታይ ንኾን ኣለና ተተባሂሉ ምንም ትርጉም የብሉን። ብጣዕሚ ዝገርም ንሳቶም ስለ ክርስቶስ ኢሎም ዘይኮኑ ዘኽብርዎ ዘለውስ ጠቕላላ ካብ ሃይማኖት ጥራሕ ኣይኮኑ ወፂኦም። እንታይ ኣሎ ሰማዕቲ እውን ብደንቢ ክዕዘብዎ ይግባእ ኢለ ዝወስዶ ካብ ሃይማኖት እናወፅኻ ብዝኸድካ ቁፅሪ ካብ መንነትካ እውን ኢኻ ትወፅእ። በቃ መንነትካ ትረስዕ። ሕዚ ንሕና ሲ ቅድሚ 20 ዓመት ቅድሚ 30 ዓመት ኣብ ዓድና ሳንታ ክላውስ ዝበሃል ነገር ጉዳይ ምኳኑ ነበር። እንታይ እዩ እዚ? እንታይ እዮም ዝገብሩ ዘለኹም? ይርዶም ተወብታት እንታይ እዩ እዚ ናይ መን እንታይ ኮን ይመፁ እዮም ዝብሉ። ንሕና ግን ወዮ ቴክኖሎጂ መፅኡ ቴሌቪዥን ንርኢ ሞባይል ኣብ ኢድና እኒሆ እቲ ዝረኣናዮ ኩሉ ንቕበሎ። ሕዚ ትዕዘባ እንዲኽ እግሪ ኩዕሾ ዝምልከት ሰብ በቃ እቶም እግሪ ኩዕሾ ዝገብርዋ ነገር ክገብር እዩ መከራኡ ዝርኢ። እንታይ ማለት ምዃኑ እንድዒ እንታይ እዮም ዝገብርዋ ዘለዉ? ሕዚ ከማዕትብ ከሎ ሰብስ እንታይ እዚኣ መን እዩ? ሕዚ ኣበየናይ ኣቦ ኣብ ቤተ ክርስቲያን መስቀል ዝሓዘ ኣቦስ ወይ ጳጳስ ከምኡ ክገብር ኢና ንፈልጥ ኣብ ቤተ ክርስቲያን? የለን ከምኡ ይግበር። ግን ንሳቶም ክገብሩ እሞ ንቕበሎ። እዚ እውን እቶም ንሳቶም ካብ ሃይማኖቶም ወፂኦም ካብ ካልቸሮም ወፂኦም ሕዚ ናብ ልምዲ ዝወሰድዎ ጥራሕ እዩ ኮይኑ ምስ ክሪስማስ ምስ ልደት ዘተሓዝ የብሉን። ንምንታይ እዚ የልዕለዩ ኣነ ቀስ እናበልና ቀስ እናበልና ቀስ እናበልና ካብቲ ሃይማኖት ጥራሕ ዘይኮነስ ካብቲ ናይ ባዕልና ዝኾነ ነገር ንኸድ ኣለና። ሕዚ ከተማ ክትወፅእ ከለኻስ ፅሕድታት እኒኦ። ኣብቲ ፅሕዲ ኣብ ላዕሊ እንዲያውም እዚኣ ተዛሪብና ተሓለፍና ፅቡቅ እዩ። ኮኸብ ንገብረሉ። እታ ጽሕዲ እውን ከምዚ ፒራሚድ ነገር እያ። ንምንታይ ፒራሚድ ኮይና? ንምንታይ ካሊእ ዘይኮነት? ንምንታይ መስቀል ዘይኮነት? ብዙሕ ሰብ ኣስተውዒሉ ትፈልጣ? ኣየስተውዕልን እቲ ሰብ እንገብሮ ነገር። ሕዚ እንታይ ኣነ ሕቢልና እየ ዝሕቶ እንታይ ዝበሃል ኣሎ መስለኩም? ሓደ ጉዳይ ሲ ምርሳዕ፣ ምርሳዕ ማለት ከይተፈለጠካ ኣእምሮኻ ዝቀበሎ ምግባር። ኣእምሮና ሶፍት እንዲ ብጣዕሚ ቀስ እናበልካ ተሂብካዮ እናለመዶ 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 ይኸይድ። ድሕሪ ዝተወሰነ ምስ ዓበኻ ንስኻስ ውሽጥኻ ይተፈለጠካ ለከ ወሲድካዮ ኣለኻ። ሕዚ መብዛሕትኡ ናትናስ እንጀራ ምስራሕ ወይ እዞም ሓደ ሓደ ምግብታት ዘለዉ ንበልዖም ጥሕሎ ምስራሕ ወይ ጥሕሎ ምብላዕ ዝበሃል ነገር ትወስድ ከለኻስ ከይተፈለጠካ ለሚድካዮም ቀስ እናበልካ ትርእዮ። ቤተሰብካ ይገብሩ ትቕበሎ። እንታይ ክብል ደልየ? ገለገሊኦም ጉዳያት ቀስ እናተባህሉ ዝስርሑ ኣለዉ። ሕዚ ኣብ ዓለም በተለይ እዙ ናይ ካብ እግዚኣብሔር ህዝቢ ካብ እግዚኣብሔር ምውፃእ ናብ ናይ ሰይጣን ኣምልኾት ምውሳድ ብቐስታ እዩ ዝስራሕ ዘሎ። ብቐስታ ብብዙሕ መንገዲ። ንምንታይ? ሕዚ ንኣብነትስ ሰብ ሰብሲቡ ናብዚ ከተማ ንዑ ሰይጣን ኣምልኾ ተኢለዮም ይቕበሉ? ኩሉ ሰብ የማዕት እርግፀኛ እዩ። በስመ ኣብ ወልደ መንፈስ ቅዱስ እንታይ ኢኻ ትብለና ዘለኻ ይብል። ቀስ እናበልኩ ሕዚ ብፅሕዲ ኣምሲለ ኣፍታ ርእሳ ድማ ኮኸብ ነገራት እኒሄው። ሕዚ ምስ ናይ ዴቪል ወይ ምስ ናይ ሰይጣን ናይ ኣጥቢያ ኮኸብ ኢኻ ተባሂሉ ዝግለጸሉ ዝነበረ እንታይ ማለት እዩ? እዚኣ ሰማዕቲ ብደንቢ ክርድእዋ። ኮኸብ ኣብ ቤተ ክርስቲያንና ንክርስቶስ እውን ተመሲሉ እዩ። እቲ ኮኸብ እናመርሖም ዝመፀ ነቶም ሰብኣ ሰገል ዝወስድዎ ኣሎ፣ ከምኡ ዝትርጎም ኣሎ። ግን ምስኡ ፅሕዲ ክተሓዝ ከሎ እቲ ፒራሚድ እውን ክንሪኦ ከለና እቲ ምስሊ ንሳቶም ዝወስድዎ ኮነ ኢሎም ኣእምሮኻ እናልመዱ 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 ይመፅእ። ድሓር ኣእምሮኻ እናተቐበሎ ይኸድ እሞ ድሕሪ ዝተወሰነ ሓደ ናይ መምህሮ ቤተ ክርስቲያን መፂኡ ሕደጉ እባ እዚ እኮ እዚ እኒኦ ክበሃል ከሎ ኣእምሮኻ ተቐቢልዎ የውፅእ። ምልማድ እዩ እዚ። ምልማድና ምርሳዕ። እቲ ትኽክለኛ እናረሳዕኺ እቲ ሓደ ክትላመድ እዩ ዝግበር። ንኸጠቓልል ከለኹ ንሕና ኣፈላላይና ተፈጠረ በቆፃፅራና እዩ። ኣከባብራና እውን ንሕና ብመፅሓፍ ቅዱስ መሰረት ኢና ንኸድ ዘለና። ምናልባት ቀፂልና ንሪኦ ሕቶ ይኸውን ኢለ ተስፋ ይገብር። ንሳቶም ግን ጠቕላላ ካብቲ ናይ ነገረ እግዚኣብሔር ናይ ባይብል ዝበሃል ኮንሰፕት ወፂኦም ናብቲ ናይ ባዕሎም ዓለም ከይዶም ብክልተ ዓላማ፣ ገሊኦም ነገረ እግዚኣብሔር ክርስዕ ዝደልዩ፣ ገሊኦም ድማ እቲ ሓደ ምልኾት ናባና ክኣቱ ስለ ዝደልዩ እዮም። በዓል ልደት ክነኽብር ተለና ብዙሓት ዝተፀገሙ ኣብ ዝተፈላለዩ መከራ ልግነዩ ወገናትና እኒአው። ብፍላይ ለለ ኣብ ቀረባ ግዜ ብዙርያና ንሪኦ ለለና ነገር እዩ። ኣብ ዝተፈላለየ IDP ሰንተራት ተመዛበልቲ ወገናትና ልጠምዩሉ ለለዉ ኩነታት እኒኦና። እዚ በዓል እዚ ክነኽብር ተለና ሀመይ እንታይ ለሓሰብና ኢና ክነኽብር ለለና? ልደተ ክርስቶስ ኸ እንታይ ትርጉም ይህበና? ኣብዚ ሀዚ ግዜ እዚ እንታይ ለሓሰብና ኢና ክነኽብር ልግበአና? ምስ እዚኣ ክትምለሰለይ ልደልያ ካልእቲ ጥያቄ፣ ኣብ ቀረባ ግዜ ለጋጠመ ነገር ነይሩ። ከም ኣብነት ኣብ ሕፃፅ ለጋጠመና ድርቂ ኩነታት ነይሩና። ቀዲሞም ልተገነዩ ና ቲክቶከራት ኢንፍሉንሰራት ነይሮም፣ ሓገዝ ላገበሩ ነይሮም። በርግፅ ብጣዕሚ ልተባባዕ ልምስገን ስራሕ እዮም ሰሪሖም። ግን ለለ ቤተ ክርስቲያንና ዓባይ እያ፣ መርአያና ለክትኾን ልግባኣ እያ እና ዝተፈላለዩ ኩላትና በብሃይማኖትና ለለና መርአያ ክኾኑና ልኽእሉ ኣቦታት እኒኦና፣ መራሕቲ ሃይማኖት እኒኦና። ስለዚ ቀዲማ ክትበፅሕ ልግባኣ ቤተ ክርስቲያንና ክትኾን ኢና ንፅበ። ዝተፈላለየ ሰብ ልህው ርእይቶ ስለ ዝኾነና ኣብ ህምዚ ኸ ሀመይ ኢና ክንተሓጋገዝ ልግበአና ልብለ ምስ ኣተሓሒሶም ትምልስለይ። እሺ፣ የመስግን። እዚ ዛዕባ እዚ ክለዓል ከሎ ንብዙሓት ሰባት ካብ ባዕሊ ጀሚሩ ዝሕምም እዩ ብጣዕሚ። ኣጋጣሚ ኮይኑ ብስራሕ ጉዳይ ንፅንዓት እውን ናብዞም ሓደ ሓዲኦም ተመዛበልቲ ዘለዉ ቦታ ብኣካል ናይ ምኻድ ዕድል ገጢሙኒ ነይሩ። ብኡ ጀሚረ ናብቲ ልደት ክምለስ ኢለ እየ። ኣንቶ ስለ ክርስቶስ ክነልዕል ከለናስ ክርስቶስ ብርሃን እዩ ኢልና ነይርና። ክርስቶስ ሓላዊ እዩ፣ ክርስቶስ ርሕሩሕ እዩ። ዓለም ክርስቶስ ብዝሓደገት ቁፅሪ ጨካን እናኾነት እያ ትኸይድ። ዓለም ካብ ክርስቶስ ብዝረሓቐት ቁፅሪ ካብ ብርሃን ናብ ፀልማት እያ ትጓዓዝ። ናብ ፀልማት ብዝኸደት ድማ በደል፣ ወፅዓ፣ ዓመፅ እዩ ዝበዝሕ። ሕዚ እዞም ኣሕዋትና ኣብ ተመዛበሊ መዕቆቢ ዘለዉ ብዘይ በደሎም ብዘይ ሓጢኣቶም እዮም ዝኩሉ መከራ ረኺቦም ካብ ቦታኦም ተፈናቒሎም። ግን ድማ ልደት ክነኽብር ከለና እንሓስቦ ቅድስቲ ድንግል ማርያም ወዳ ክትወለድ ከላስ ኣብ መሕደሪ ከፍቲ እያ ወሊዳቶ ኢልና ነይርና። ልክዕ ከምኡ ዝበለ ቦታ እዩ ነይሩ። ስለዚ ክርስቲያን እየ ዝብል ልደት ከኽብር ከሎ ወይ በዓላት ከኽብር ከሎ ብሓፈሻ በዓላት ትርጉም ዝህቡ ኣብ ከምዚ ዝበለ ዝኾነ ነገር ተሰሪሑሉ እዩ። ሕዚ ሕፃፅ እዩ ክብሪ በረከት ይግበረሎም። እቶም ናይ ሕፃፅ ኣቦታትና ንክርድኡ ዝገበሩ መናእሰይ ንክወፅእ ተገይሩ እምበር ከምኡ ዝበለ ብዙሕ እዩ። መዓት ኣሎ ዘይወፀ፣ መዓት ኣሎ በየገዝኡ። ኣብ ተመዛበልቲ ዘለዎ ቦታ መሕደሪ ስኢኖምስ እንዳ ቤተሰብ ተቐሚጦም ዝነብሩ ሰባት ኣለዉ። ብጣዕሚ ከቢድ። ሓደ ግዜ ሓገዝ ናይ ትምህርቲ ነገር ሓገዝ ሒዝና ከይድና ከምኡ ዘጋጠመና ነይሩ። ብጣዕሚ ከቢድ ማለት እዩ። ኣብ መቐለ እውን ዝክሮ እዩ። ክሳብ በዛ ምብላዕ ዝበፅሕሉ ግዜ ነይሩ። እንታይ ኮይኑ እዩ ኣነ እዚ ድሕሪ ክምልሶ ከሎ እከለ ከምዚ ገይሩ፣ እከለ ከምዚ ገይሩ ዘይኮነ ፎቲና ጸሊእና እዚ ካብቲ ናይ ክርስቶስ መንገዲ እቲ ብቲ ዘሎ ይኹን ብዚ ዘሎ ካብቲ ናይ ክርስቶስ መንገዲ ስለ ዝወፃእና እዩ ንሱ ኣጋጢሙ። ሰብ ኣብ ርእሲ ሰብ ዝጨከነሉ ንኣእምሮኺ ክትሰምዕዮ ዝዝግንኑ መከራ ዝበፅሐ እቶም ኣሕዋትና እቶም ቤተሰባትና እሞ ከዓ ክርስትያን እዩ። እቲ መከራ ዘብፅሐ እውን ክርስትያን እዩ። ኣብ ማዕተቡስ መስቀል ክትረኽብሉ ኢኺ። ብጣዕሚ እኮ እዩ ዘይኸይድ እኮ እዩ። ክርስትያን ኣብ ርእሲ ክርስትያን ንምንታይ ጨኪኑ እንተ ኢልና ንሽሙ እዩ ኣብ ክሳዱ ማዕተብ ኣሲሩ እምበር ኣብቱ ጉዳይ እዩ ኣብቲ ክርስትና ስለ ዘይነበረ ማለት እዩ። ሕዚ ቤተ ክርስቲያን ልደት ክተኸብር ከላ ኾነ ኩሉ ትምህርታ ክርስቶስ ሓላዊ ኢልና ኢና ኣንቶ ድሓር እቲ ናይ ምሕላው ስልጣን ናብ ካህናት ወሪድዎ። ካህናት እውን ከለና ቤተ ክርስቲያን ማለት እዩ። ደቃ ክትፈልጥ ይግባእ። እንታይ ይኾኑ ኣለዉ፣ እንታይ ይገብሩ ኣለዉ። ሕዚ ኣብዚ እቶም ናይ ሃይማኖት ትካላት ብደንቢ ምንጋር ስለ ዘድሊ ጫውጫው ምስ ተባሃለ ዝኾነ ኣጀንዳ ምስ ገበሩ ወይ ድማ መንግስቲ እቲ ጉዳይ ኣጀንዳ ክኾን ምስ ደልዮ ኣይኮኑን ክመፁ ዝግብኦም፣ ቀዲሞም ክበፅሑ ዝግባእ። ንምንታይ? ናይ ምሕላው ግዴታ ስለ ዘለዎ። ክርስቶስ ኣባጊዐይሲ ብሹመን ይፈልጠን እየ ኢሉ። እቲ ኖላዊ ክንብል ከለና ይፈልጠን። ካህን ኣባጊዑ ክፈልጥ ይግባእ። ሓደ መሕዘኒ ነገሩ እንታይ ኣሎ? ካብቶም ዝጠምዩ ዘለዉ፣ ካብቶም መከራ ዝበልዑ ዘለዉስ ካህናት እኒኦም። ዝኾነ ናይ እርዳታ ንእሽተይ ከምዚ ኮሚቴ መሳሊት ኣላትና፣ ከምኡ ንንቀሳቐስ ንምኩር ኢና እሞ ኣብቲ ሕፃፅ ከባቢ ዘለዉ ካህናት ቁፅሪ ክንጥይቅ ከለናስ መዓት ካህን እኒኦም። ከፅናዕንዕ ይከኣለን፣ ንባዕሉ ዝበልዑ ዝሰትዮ የብሉን፣ መዕቆቢ እውን የብሉን። ግን እታ ዓባይ ቤተ ክርስቲያን ከም ትግራይ ክንሓስብ ከለና እታ ቤተ ክርስቲያን ዓቕሚ ስለ ዘለዋ ክትበፅሕ ስለ ትኽእል። ንኣብነት ዝምስገን ነገር መቐለ ሃገረ ስብከት ዋላ ቀዲሙ ኣይብፃሕ ምስ ሓበሬታ ምስ ረኸበ ሓገዝ ልኢኹ ናብኡ። ሓደ ዓብዪ ነገር እዩ። ብመንበረ ሰላማ ደረጃ እውን ዝኾነ ሓገዝ ተሰባሲቡ ናብኡ ክበፅሕ ተሰዲዱ ርእየ ኣለኹ። ከምኡ ዓይነት ክቕድሙ ነይርዎም እዩ እቲ ጉዳይ። ሕዚ እውን እዩ ሕፃፅ ሓደ እግዚኣብሔር ፈቒዱ ዝኾኑ ቆልዑ ኣትዮም ንክወፅእ ገይሮም ኣለዉ። ፅቡቕ እዩ። ግን ካልኦት ከባቢና ከመይ ኣለዋ? እንዲያውም ኣነ ካልኦት ሕፃፃት ሲው እዚኦም መቐለ ኣለዋ፣ ኣብ ከባቢና ኣለዋ። መንገዲ ክትከደ ከለኹ ብጣዕሚ ተፀገሙ ሰባት እኮ ኣለዉ፣ ብጣዕሚ ተፀገሙ ዘስታውሶም ምስኣኑ። ልደተ ክርስቶስ ትርጉም ዝህልዎ ናይ ልደት ክርስቶስ በዓል በዓላት ትርጉም ዝህልዎ ዋላ ልደት ጥራሕ ይኹን ካልኦት በዓላት እውን ትርጉም ዝህልዎም እዚኦም ክትውዕል ከለኻ እዩ። ሕዚ ብኸብዶም ዝጠመዩ ሰባት እኒኦም። ትኽክል እዩ። ንዝጠመየ ሰብ ክዕንገል መጀመርያ ምግቢ ክወሃብ ኣለዎ። ህይወቶም ከመይ ይህሊ? ናይ ንስሓ ህይወቶም ከመይ ይህሊ? ናይ ኣእምሮኦም ኣብ መከራ ዘለዉ፣ ተስፋ ቆሪፆም ዘለዉ ቃል ኣምላኽ እዩ ነዚኦም ከፅናዕንዖም ዝግባእ። እንታይ ጌርና ኣሎ? ኣብዚ IDP ኣብዚ ከባቢና ዘሎ፣ መቐለ ዘሎ ተመዛበልቲ ዘዕረፍሉ ቦታታት ቃል እግዚኣብሔር ይወሃቦም ደሎ? ንስሓ ኣቦ ከይዱ ይጥይቖም ደሎ? ዋላ ተጠመዩ እኳስ ኣእምሮኽ እንድሕር ረጊዑ፣ ኣእምሮኽ ሰላም እንድሕር ረኺቡ ተወሰነ ግዜ ተፀንሕ ትኽእል ኢኻ። ከብድኺ እውን ጠምዩ ኣእምሮኽ እውን ጥራሕ እንድሕር ኮይኑ እንታይ ከጋጥም ከም ዝኽእል ሕሰብ። ኣብዚኣቶም ቤተ ክርስቲያን ብነብሶምን ብስጋኦምን ክትበፅሐሎም ይግባእ። ልደት እውን ትርጉም ዝህልዎ፣ በዓል ጎይታና ኢየሱስ ክርስቶስ ልደት ትርጉም ዝህልዎ እዚ ምስ እንገብር እዩ። እስከ ኣብ ከባቢና ዘለዉ ንኣልሽ፣ ንፈትሽ። ካብኡ ድማ ብዝበለፀ ዓዶም፣ ቤተ ክርስቲያኖም፣ መረበቶም፣ ሙቕ ገዛኦም ሓዲጎም ኣብ ቁሪ ዝነብሩ ዘለዉ፣ ኣብ ቁሪ። እዚ ክርስቶስ ኣብ ቁሪ ተወሊዱ ክንብል ከለናስ፣ ዋይ፣ ሽዑ ተንነብር እኮ ንክርስቶስ ከምኡ ዝብል ሰብ ይስኣን፣ ኮበርታ እኮ ሒዘ ክኸድ ነይረ እየ ዝብል ሰብ እኮ ይህሉ እዩ። ከምኡ እንድሕር ትሓስብ ኣሊኻ ሎሚ ኮበርታ ሒዝካ ነቶም ተመዛቢሎም ኣብ ቁሪ ዝኒሄው ሰባት ምሃብ እያ፣ በቃ፣ እሳ እያ እታ ጽድቂ። ምኽንያቱ ንሓደ ካብዚኣቶም ኣብ ጥቓኹም ንዘለዉ ጽቡቕ እንተገይርኩምስ ንኣይ ገይርኩምለይ ዝብል ናይ ክርስቶስ ወንጌል ትምህርቲ ስለ ዝኾነ። ቀዲሞም ዋላ ኣይከዱን፣ ግን ቀዲሞም ዝኸዱ ደቅና ኣለዉ። ደቂ ቤተ ክርስቲያን እዮም እዞም ቆልዑ እዚኣቶም። ቤተ ክርስቲያን እዚኣቶም ደቀ ኢኹም፣ እዚ ብምግባርኩም ክትምስገኑ ይግበአኩም ኢልካ እኳ ምምስጋን ይግባእ ንዚኣቶም። ንምንታይ? ሞራል ክስምዖም ጽባሕ ክኸዱ። ቤተ ክርስቲያን እውቅና ሂባ ምስክር ወረቐት ተትህቦም እንታይ ማለት እዩ? ነቲ ሓደ ደቀይ በፂሕኩምለይ ኢኹም፣ ጎበዛት ኢኹም፣ ንሓውኩም በፂሕኩምለይ ኢኹም። ቤተ ክርስቲያን ዝሰራሕኩሞ ስርሒት፣ እቲ ናሃትኩም ስራሕ ሲ ኣፍልጦ ትህቦ እያ እንተ ኢላቶም፣ እቶም ቆልዑ ከመይ መጽናዕነ መንፈስ ከም ዝረኽቡ፣ ከመይ ከም ዝብርትዑ ክርዳእ ንኽእል ኢና። እዚ እውን እንተዝግበር ዓብዪ ነገር እዩ ክብል ይደሊ። ናይ ዕዉት ህይወት ሚስጥር እንታይ እዩ ትብሉ? ኣነ ዕውትነት ሕዚ ክምዝኖ ዝኽእል ብክርስትና ዓይኒ እዩ። እንታይ ማለት እዩ ዕውትነት? ሓደ ሰብ ህይወቱ ዕውት እዩ ዝበሃል ምስ እግዚኣብሔር ምስ ክርስቶስ ዝነብር እንተኾይኑ እዩ። ጥቕልል ኣቢልካ ከቕምጦ ከለኹ። ንምንታይ? ኣብ ካሊእ ዘሎ ዕውት ተባሂሉ ትርጉም ዝተውሃቦ መወዳእታ እንታይ ይገብር ከም ዘሎ ንሪኦ ስለ ዘለና። ዕውት ተባሂሎም ኣብነት ዝኾኑ ኣለዉ፣ ንእከለ ዓድታት፣ ንእከለ ዝበሃሉ ኣለዉ። ሒዞምዎ ዝመፁ መዘዝ ግን ንሪኦም ኣለና። ብመጽሓፍ ቅዱስ ህይወቱ መጽሓፍ ቅዱስ ዝመርሕ፣ ብናይ ክርስቶስ መስመር ዝጓዓዝ፣ ኣብ ሃይማኖቱ ተኣማኒ ኮይኑ ዝኸድ ሰብ እንድሕር ሃልዩ ዕዉት እዩ። እቶም ካልኦት ዘሎ ብምልኦም ስለ ዝረኽቦም። መጽሓፍ እንታይ ይብል? ቀዲምኩምሲ መንግስቱን ጽድቁን ኣልሹ፣ እቲ ካሊእ ክውስኸልኩም ይብል። በቃ እቲ ካሊእሲ ከም ዝጠዓሞት፣ ንኣብነት ተወሳኺ ነገር ክወሃበኩም እዩ። ጽድቂ እግዚኣብሄር ዝእልሽ ብናይ ክርስቶስ ጽድቂ መንገዲ ዝጓዓዝ እዩ። እዚ ማለት ካልኦት ኣብነታት የብሉን ማለት ኣይኮነን። ናብራኡ ብህይወት ዝመርሕ፣ ሓዳሩ ዘስተኻኽል፣ ኣብ ዝሓዞ ብዓላማ ዝነብር፣ ክትንተኑ እዮም ብዙሓት ነገራት ኣለውና። ኩሎም ተጠቒሎም እዚኦም ግን ብምንታይ ይእሰሩ ተተባሂሎምሲ፣ ኣብ እግሪ ክርስቶስ ዝነብር ሰብ እንድሕር ደኣ ኮይኑ፣ ኣብ እግሪ ክርስቶስ እንድሕር ዝነብር ኮይኑ ዕዉት እዩ። ህይወቱ ዕዉት እዩ። ሓደ ናይ ደቂ ሰባት ህይወት ኣየባላሹ። ናይ ደቂ ሰባት ህይወት ዘባላሹ ሰብ ዕዉት ክኸውን ኣይኽእልን። ብቐሊል ኣብነት፣ እቲ ዘባላሸኻሉ ግዜ ተጸብዩ ጽባሕ ከዓ ናትካ ህይወት የባላሸልካ። ዕዉት ንኸይኸውን ዕንቅፋት ይኾነካ፣ ኣብ ቅድሚ ኣይጸንሐካ። ናይ ሳይንስ ኣተረጓጉማ ዕዉትነት ብዙሕ ስለ እትህቦ ማለት እዩ። ዕዉትነት ማለት እዚ ሓደስ በቃ ከመይ ዝበለ ሃፍታም፣ ክንድዚ ፎቕ ዘለዎ፣ ክንድዚ ቅርሺ ዘለዎ ክብለካ ይኽእል እዩ። ናይ ንሱ ዕዉትነት ኣይኮነን። እቲ ሃፍትኻ ግን ሓደ ብስነ ስርዓት እንተጥሪኻዮ፣ ሙስና እንተዘይሓዊስካሉ፣ ሰብ ተዘይበዲልካሉ ምህፍታምካ ጽቡቕ እዩ። በደል የብሉን። እዚ ንኸውን ግን በየናይ መስመር ክትከድ ኣለካ? ኣብቲ እግሪ ክርስቶስ ትዓቢ ኣለካ። ህይወትካ ብናይ ቅዱስ መጽሓፍ ዝተቓነየ ይኸውን ኣሎ። ክርስቶስ ዝብሎ እንታይ እዩ ኢልካ ክትርኢ ኣለካ። ዓለም ካብዚ ብዝረሓቐት ቁጽሪ ካብ ዕዉትነት እናረሓቐት እያ ትኸይድ። ንወስዶ ዘለና ትምህርቲ መንፈስ ለህድስ፣ ብዙሕ ቁም ነገር ልውስኽ እዩ። ካብዚ ምወሰኽና ብጣዕሚ ብዙሕ ነገር ከም እነትርፈሉ ንፈልጥ፣ ግን ግዜና ስለ ልግድበና ኣብዚ ክነቋርጽ ኢና። ልደት በዓል ምኽንያት ብምግባር መልእኽቲ ልሓልፍ ተሃልዩ። እሺ፣ የቐንየለይ። የመስግን። ናይ መወዳእታ ወይ ናይዚ ቃለ መሕተትና መእሰሪ ዝኸውን ልደት ብስሩ ከመይ ነብዕሎ ዝብል እንተንሪኦ፣ ሕዚ ኣብ ቅድመ ልደት እኒኦ፣ ጽባሕ ልደት ክነኽብር ኢና። ከመይ ኢና ነኽብሮ? እስኪ ከመይ ነኽብሮ ኢሉ ሰብ ኩሉ ሕዚ ከተማና ክንሪኣ ከለና ትርኢ ኢኺ ከመይ በቃ ገሊኡ ደርሆ ዝገዝእ እኒኦ፣ በጊዕ ዝገዝእ እኒኦ፣ ሰቲ ዝእልሽ ኣሎ። ከመይ ኢና ነኽብሮ ሓሳሲብና? ሕዚ እስኻ ትነቕብሎ እንታይ ክትገብር ሓሲብክን ኢልና ኩሉ ሰብ ሰማዒ እውን እንታይ ይገብር ይሓስብ ኣሎ እስኪ ንርኣዮ። እዚ ማለት ጎይታና ኣምላኽና መድሓኒትና ኢየሱስ ክርስቶስ ተወለደሉ ኢና ንብል ዘለና ልደት ማለት። ሕሰቡ እዩ፣ ክርስቶስ ኣምላኽ ኮይኑ ዝተወለደሉ። ክውለድ ከለኹ እንታይ እዩ ነይሩ? በቃ እታ ሻዒታ ዝነበረ እስኪ ንሕሰባ። ኣንቶ ብስእላዊ መልክዕ ዝረኣናያ ከምኡ ጌርና ክነኽብሮ ይግባእ። ብዙሕ ሰብ ልደት ክመጽእ ከሎ ዝረኣዮ ምስ ኣዕሩኽቱ ክዝናነ፣ ክሰቲ፣ ክበልዕ፣ እንዲያውም መልክዕ ስኢኑ ዘሎ በዓል ብዝመጸ ክጭፍር፣ ክደርፍ፣ ኮንሰርት ጥራሕ ይዘጋጀ ምኽንያት ብምግባር። ብጣዕሚ መግረምስ ናይ ልደት በዓል ምኽንያት ብምግባር ከምዚ ዝበለ ኮንሰርት ተዳልዩ። ካበይ መጺኡ የበይ እኒኦ? ከመይ ጌርካ ምኽንያት ይኸውን ንሱ? ስለዚ ልደት ብቲ ዝግብኦ ነኽብሮ። እንታይ ማለት እዩ ዝግብኦ ነኽብሮ? ከም ልደት ዝበላ በዓላት፣ ገለገሊአን በዓላት ከምዚ ሰሙን ሙሉእ ኣብ ስራሕ ትቐንዪ እሞ ሰንበትስ ንእግዚኣብሔር ትረኽብላ መዓልቲ ጌርኪ ትሓስብያ። እዚ ሰንበት ክመጽእ ከሎስ ቤተክርስትያን ክኸድ እየ ንብለን። ካብ ዓመት ድማ ፍልይ ዝበላ ከምዚ ናይ ቆጸሮ ምስ እግዚኣብሔር ንቋጸረለን መዓልቲ እየን። ክርስቶስ ኣብ ቤተልሔም ክንረኽቦ ኣለና። ኣብታ ተወለድላ ቤተልሔም ከይድና ክንኽብሮ ኣለና። ከመይ ተኸቢሩ ሽዑ ተመልከቲ። መላእኽቲ ዶ ዘሚሮም? እቶም ጓሶት እውን ዕልል እናበሉ ውዒሎም? በቃ ክነኽብሮ ከለና ክንሓስቦ ዝግበአና እዚ ክርስቶስ ኣብታ ተወለደላ መዓልቲ ክንረኽቦ፣ ክንሪኦ፣ ምስቶም ጓሶት ዕልል ክንብል፣ ምስቶም ሰብኣ ሰገል ንእግዚኣብሔር ውህብቶ ክንህብ። እንታይ ክንህቦ ውህብቶ? እዚ ወርቂ፣ ዕጣን ተወሳኺ ንሱ ጥዋፍ ሒዝና ንኸድ ኢና። ባዕልና እውን እባ ህይወትና ነብስና ክንህቦ ክረኽበና ኣልሹስ ምስቶም ምስኡ ዝዝምሩ ዘለዉ፣ ምስቶም ሰለስቱ ናይ ሰብኣ ሰገል ሰባት ዝበሃሉ ወይ ከዓ ምስቶም ጓሶት፣ ምስቶም መላእክት ዘመስግንዎስ ምስኣቶም ክነመስገን ዕልል ክንብል፣ ብርሃን ክንርኢ። ክርስቶስ ተወሊዱ እሞ ብርሃን ረእዩ ዕልል በሉ ክበሃል ከሎስ እና እውን ዕልል እናበልና ክንብል፣ እዚ ክንገብር ይግበአና። እቲ ካልኣይ ልደት ምስ ዘኽበርና ቤተ ክርስቲያንና ምስ እግዚኣብሔር ምስ ተራኸብና ቀጺልና ንገብሮም ነገራት ኣብ ከባቢና ዘለዉ ነገራት ንርአ። ኣብ ጎረቤትኪ ዝኾነ ድኻ ወይ ብጣዕሚ ዝጸገሞ እንተረኺብናስ ንእሽተይ ቀኒስና ብምሃብናስ ጽድቂ ንዕድግ ኣለና። መኣዝ እዚ ክንሰርሕ ይግበአና? ልደት። ንምንታይ? ናይ ውህብቶ መዓልቲ ስለ ዝኾነ። መብዛሕትኡ ውህብቶ ክበሃል ከሎስ ዝምለሰልና ኣይኮነን፣ ዘይምለስ ውህብቶ ኢና ክንሓስብ ዝግበአና። እዙይ እናገበርና ክነኽብሮ ይግባእ። መምህር ዳንኤል፣ ዕድመና ኣኽቢርኩም ናብ ስቱድዮና ብመፂእኹም ቁም ነገር ሓዘልን ብዙሓት መልእኽቲ ስለዘመሓላለፍኩም ኣዚና እናመስገና የኽብረልና እናበልና፣ ተመልከትና ድማ ሼር፣ ላይክ፣ ሳብስክራይብ ብምግባር እንደገና እንኳዕ ንበዓል ልደት እንኳዕ ኣብፀሐኩም እናበልና የቐንየልና። የቐንየለይ። ኣነ እውን ዓዲምኩም ዝኽእሎ ክዛረብ ዕድል ስለ ተዋህበኒ ብጣዕሚ የመስግን። የቐንየለይ። እዚ ሚድያ እዚ እውን ዓብዩ ናብ ብዙሓት ሰባት በፂሑ፣ ቃል ኣምላኽ ሰፊሑ መንነትና እውን ተሓልዩ ንኽነብር ናይ ባዕሉ ኣስተዋፅኦ ከም ዝህልዎ ይኣምን። ንስኻትኩም እውን ጠንኪርኩም ንኽትከዱ ክትጥንክሩ ኣምላኽ እግዚኣብሔር ሓይሉን ብርትዖን ይሃብኩም። የቐንየለይ። ኣሜን። ቀፃሊ ሰሙን ብኻሊእ ፕሮግራም፣ ብኻሊእ ትሕዝቶ እስካዕ ንጋነ። ርሑስ በዓል ልደት ክኾነልኩም ላተመነና። ሰላም።